እና ሰላም አምላክ ንዓኻትኩም ይኹን ኢየሱስ ክርስቶስ መድኃኒ እዩ እና ክብርና አምላክ ይኹን ጎይታ ስለ ህልውናኡ ዝተመስገነ ይኹን እና ሎማዓት ድማ ዘገርም ዝኾነ ሐሳብ ካብ ቃል አምላክ ክንሪኢና ኢየሱስ ክርስቶስ መድኃኒ አሜን praise god እና ሎማዓት ንመሃሮ ቃል መጀመርታ ንዓዩ ማለት እዩ ነጥቃኻ ዘሎ እዚ ቃል አምላክ ንዓዩ በልዋ ስለዚህ በመጀመርታ እዚ ቃል አምላክ ንዓሃትኩም ደይኮነ ንዓዩ አሜን ክብርና አምላክ ይኹን አሜን እንዳተማሃርና ክንከይድ ኮለና አነ ንባዕለ ምስኻትኩም እንታይ ገብረ ማለት ይመሃረ ማለት አሜን ስለዚህ ሎም ዘገርም ዝኾነ ሐሳብ ክንሪና አሜን praise god ሃሌሉያ ቅድምና ኣብ ቃል አምላክ መኻና ከምታ አንተ ኣብ ጸሎት ንብሎ ዝነበርና ኢየሱስ ክርስቶስ ኣብ ወንጌል ዮሐንስ 17 ቅድመ ምዕራጉ እንደቅ መዛሙርት እንታይ ኢልዎም ከምታ አነ ካብ ዓለም ዘይኮንኩ ንስኻትኩም ድማ እንታይ ኮንኩም ኢሉ ካብዛ ዓለም እዚኣ ኣይኮንኩምን ኢሉ አሜን በቲ ቃልካ እንታይ ግበሮም ኢሉ ቀድሶም ኢሉ ቃልካ ድማ ሓቂ ኢሎም ክብርና አምላክ ይኹን አሜን ስለዚህ ኩሉ ሰዓት ሓደ ዓይነት ምርዳእ ክልወና ይግባእ ንሕና ኣብዛ ዓለም እዚኣና ደለና እምበር ካብዛ ዓለም እዚኣ ኣይኮንናን ማለት ሲስተም ናይ ካናዳ ሲስተም ናይ ዝምድር ዝሲ ንዓና ኣይገልጸናኒ ማለት እዩ አሜን ንዓና ዝገልጸና አምላኽን ቃሉን ጥራይ ክብርና አምላክ ይኹን አሜን ስለዚህ ኩሉ ሰዓት እቲ ብደገ ዝመጻና ደይኮነ ንዓና ዲፋይንድ ገብረና ዝገልጸና መን ይገልጸና አምላኽን ቃሉን ጥራይ ክብርና አምላክ ይኹን አሜን ማይልስ ሙልሮ ሓደ ግዜ ከምዚ ኢሉ ክዛረብ ኩሉ ደስ ይላትኒ ኣብዚ ምድሪ ዘሎስ ኩሉ ኢሉ እንታይ ኢሉ ግዝያዊ ኢሉ በጀካ አምላኽን ተስፋታት አምላኽን ኢሉ ማለት አሜን ኣብዚ ምድሪ ዘሎ ኩሉ እንታይ ግዝያዊ ወይ ተቀያያራይ ማለት አሜን subject to change ማለት ይቀያየሪ ማለት ሎምሎ ጽባህ የለን ማለት ጽባህ የለን ከአ ሎምሎ ማለት በጀካ አምላኽን እንታይ ተስፋታቱን ኢሉ ክብርና አምላክ ይኹን ስለዚህ ኩሉ ሰዓት አእምሮና በቃል አምላክ እንታይ ክንገብረልና ከነቃን ይልና አነ እስራኤል ኣብዛ ዓለም ዘይ አይደለኹም በር ካብዛ ዓለም ዘይ አይኮንኩን አሜን ስለዚህ ዶክተር ንዓኻ ዝብለካ እሱ ይኮነ ንዓኻ ዲፋይንድ ገብረካ አሜን ዶክተር ክብለካ ይኽእል እዩ ልዕልቲ ዶክተር ግን አምላኽን ቃሉን ዝብለካ እሱ ዲፋይንድ ገብረካ ንዓኻ አሜን ባንክ ሕሳብካ ኮንቆልቅል ይኽእል እሱ ይኮነ ንዓኻ ዲፋይንድ ገብረካ አሜን ንዓኻ ዲፋይንድ ገብረካ ቃል አምላክ ብዛዕባ ቁጠባኻ ብዛዕባ ፋይናንስካ እንታይ ይብል ንሱ ንዓኻ ዲፋይንድ ገብረካ አሜን ዳስዋ ኢየሱስ ክርስቶስ እንደቅ መዛሙርት እንታይ ኢሎም ከምቲ ኣነ ካብ ዓለም ዘይኮንኩ ንስኻትኩም ካብ ዓለም ኣይኮንኩምን ኢልና አሜን ሲስተም ሲናዓና ዲፋይን አይገብረናኒ ክብርና አምላክ ይኹን አሜን ስለዚህ ሎሚ ድማ ምስኡ ተኣሳሰረ ኢና ከም ሓሳብ አምላክ ክንርኢ ኩላትና ኣብ መጽሓፍ ቅዱስ ኣብ ምሳሌ ክንከይድ ኢና ምሳሌ ምዕራፍ 4 በጣም ኩሉ ሰዓት ፎቶ ጥቅሲያ እዚኣ ምሳሌ ምዕራፍ 4 ካብ ፍቅዲ 10 ክንከይድ ኢና ማለት እዩ ፓስተር ተዳሊኻ ይሓጽንሕካ ምስለና ምሳሌ ምዕራፍ 4 ካብ ፍቅዲ 10 ክሳብ 23 ዘሎና ክንርኢ ብኡን ጀምሪና ማለት እዩ ናይ ሎማዓት ኣርእስቲ እንታይ ዝብል ብምስማዕ ወይ ድማ ብምቕላብ ዝርከብ ድሓን ዝብል ኢና ክንርኢ ማለት ክብርና አምላክ ይኹን አሜን ንቃል እግዚአብሔር እንታይ ብምግባር ብምስማዕ ወይ ድማ ንቃሉ ብምቕላብ እንታይ ዝርከብ ድሓን አሜን ክብርና አምላክ ይኹን አሜን እና ኣብ ምሳሌ ክንከይድ ኢና ምዕራፍ 4 ካብ ፍቅዲ 10 ብፍላይ ካብ መጽሓፍ ምሳሌ እንድሕራሪና ጽሓፍ ናይ መጽሓፍ ምሳሌ ብዙሕ ግዜ ወደይ ናብ ቃላተይ ኣቕልብ ዝብል ብዙሕ ነንብብ ኢና ማለት እዩ ሕጂ ደሰም ድማ ኣብዚ ክዛረበና ከሎ እንታይ ኢሉ ወደይ ኢሉ ናብ ቃላተይ እንታይ ግበር ኣቕልብ ኢሉ እዝንኻ ከዓ ናብ ዘረባይ ኣድንን እንታይ ከዓ ሽዑ ኢሉ ካብ ቅድሚ ዓይንኻ ድማ ኣይተርሕቀን ኣብ ውሽጢ ልበኻ ድማ ኣቆረን እዚ ምስ ትገብር ድማ ኢሉ ንዝረኽበን እንታይ ኢሉ ህይወት ንብዘሎ ስጉኻ እንታይ ኢሉ ፈውስን ኢሉ ክብርና አምላክ ይኹን ስለዚህ ኣብዚ ተጻሓፍ ክዛረበና ከሎ በመጀመርታ እንታይ ኢሉ ወደየ ናብ ቃላተይ እንታይ ግበር ኣቕልብ ኢሉ ኣብቲ ናይ እንግሊሽ እንታይ ዝብሎ pay attention is ዝብሎ ኣብ ተማሃሮ ከለናሲ ድሕራት ፈልጥ ኮንኩ መምሃራን ፍላይካ ረባሽ እንድሕራ ኮንካ እንታይ ዝገብር መምህር ናባይ እንታይ ግበር ዝብል
أقلبي يزبل مش pay attention يزبل ويد ما أنت أكبر نابت أنا الزبلة زلوا خص أنت أكبروا أزنوهم أدنونو يزبل مالتي هجي سلام تاي يخوم الزبل ويد ما قال أملاك أمسو أتأساسير لمن تاي يخوم الزبل الناس زلوا كن رئينا مالتي سلازا أبزي أنت يزبل الناس زلوا فلاك أفتنا إنجلش أنت يزبلهم listen closely يزبلوا أزنوهم سنتاي كبروا تلو نتزاربوا زلوا خسي أزنوهم أنت كبروا تلو دعنا دم أنت كبرلو أقلبلو ويد ما pay attention كبرلو focus كبرلو نزيد الزاربكم زلوا خك قليلو مالتي كبرنا أملاك يخون for example حجي كم زي أبزنا إذا عدسي إذا شاين اف ام تبهلا لا مش راديو ناربات نحرات كاتاتولا أخونكم إذا شاين اف ام ناي كريستيان ناي مزمور ستيشن يا مالتي هجا أنا نآخر أخبار نحرا أخوينا أفتنا تا ستيشن خيدا لني 105.9 مالتي أبات زي كده ولا 105.6 نحرا خيدا خرج باي كيلني تا ستيشن هجا نتاخ قبر لنا مالتي لك أفتنا تا ستيشن كأتول لنا تناتا مزمور نتاخ قبر مالتي ويد ما نتا ريدو خرج با مالتي هجا كل ساعة ما إذننا كنت ألوه زلنا ويد ما كنا قلبه زلنا نجر الله مالتي هجا كل ساعة إجزاء بيرن تايمز قبريو يدوكم استزاربي بقالو حليف تايمز قبري مالتيو نعنا زخون نهيوتنا ممرحنا زخون كل ساعة نتاي قبر يزاربي مالتي هجي أبت سندر زي كنا زلو تتسقم أبي زلو مالتي أبتي تقبالي أبت رسيفر زلو مالتي هجي كل ساعة كم تزبولكم نتا ستيشن كرخبان حرا خوينا كأنيو لنا مالتي أنا تستيشن أكاني أب 105.9 كأتول لني نتا أنت كرخبان مالتي نتا شاين اف ام كرخبان مالتي نحرا تا ستيشن أفتناتا تزي متى كرخبان كيلني هجي كل ساعة ما نحرا زاننا لبنا نابتك زيابير زلو زلو نحرا كأنيو جميرنا أنت يزبلن زلو قويتا بقال حليف أنت يزبلن زلو أما فسيسي أنت عينت مريحتي زبلن دول نحرا كنبل جميرنا كل ساعة أنت نقبري مالتي كاب قويتا نقبلينا مالتي هجي كم تعرسي زبولكم كا نقالوا بمقلب نقالوا بمسمع دما كل ساعة أنت هلو زركب دحانا له مالتي هجي بنت صاروا دما نحرا نقال أملاك أنا نحرا pay attention تزجيروا له دما نخالق أنت جيروا له مالتيو لبيه يبلغه مالتي ويدما بخالق إزنايس نخالق سمعسي أفقدوا له مالتي كبرنا أملاك يكون سلزي نقالك زابير بمقلبنا ويدما نتدمتنا أملاك بمسمعنا ويدما نتنا يدمتنا منفسنا كنك أنا نحرا جميرنا أنت هلو مالتيو ناتو ربحاتات هالو ناتو تقمتات هالو مالت كبرنا عملك يخون آمين كابتك قالوا زمت انت هالو تماقلت ناتو حاجوس تماقلت ناتو سلامين هنخون كبرنا عملك يخون آمين تماقلت ناتو انت هنخون قنع زخونا كابك زابير مرحيت نركب تماقل ناتو دحان نركب مالت تماقل ناتو انتاي ريفيليشن نركب مالت هجي كل ساعة صغيري كون نابزي السالي الزارب كلهم ودي ناب قالات انتاي قبريلو أغلب يلو إذن خاخ أنت جبريلو ناب زرباي عدنن يلو كاب كل معين خان تجبرن عيترحك أن عوجت اللي بخاخ أنت جبرن يلو عقرن إذا مستكبر أنت يلو هيوت كهبك آمين كلام لخن تايو it's life هاللويا آمين كلام لخن تايو هيوت كلام لخن تاي كونتينر نهي سلامي كونتينر نهي حاجوس آمين مريحت أقول له مالتي برانا أقول له مالتي دعنا خان نبذل له سجود ما أنت يلو فوسيلو جن تتصحافي أنت هيلنا مالتي نحنا كم كريستيانات كون قبر زلنا حنجرالو نحنا مس قبرنا دما تماقلتنا أنت هيلوخون نايتقال بنفشارنا تنخون مالت كبرنا عمل خيخون سلزلومي كم تزولكم إذا قال نعايم إذا قال زن عاخي إذا قال زن عاخي قويتا أنت يبلك الله نتزاربك هذا قويتا بقالو ويد ما منفس كاد دروبس قبر الكان نجر كنعوخه تقلبوا له ده تسمعوا ده آمين تقلبوا له ده أنت زي كنا نعوك نقلبوا نعوك زين حرا ديبلنا وأمرنا حساباتنا أغلبنا بخالي نجر أنت أخوان مالتيو كمل لا زحلفة باستر أنت يبلنا نيرو حدا أماني بخال أملاك زي من لا عند حرا أخوينو سيلنا ها بخالي نجر كمل لا مخنياتو نفسنا بارو زبهال يلن نفسنا كل ساعة أنت يملي أنت تصبو أنت حماق مالتي آمين نفس ترحى خوينا تفلد أي تفلتني أوكا كل ساعة حسابات أنت تصبو أنت حماق مالتي سلازم كم كريستيانات كم حدا أمنت زغنا كانوا قلبوا للزلنا
ልብ ክንህቦ ዘለና እዛና ክንጸልዎ ዘለና ነገር ኣሎ ማለት አሜን ኢየሱስ ክርስቶስ መድኃኒ አሜን እስከ ኣብ ዕብራውያን ክንከዲና ዕብራውያን ምዕራፍ 2 ካብ 1 ክሳብ 2 ዕብራውያን ምዕራፍ 2 ካብ 1 ክሳብ 2 ዕብራውያን ምዕራፍ 2 ካብ መጀመርታ ፍቅዲ ክንርኢና 1-2 ስለዚ ምእንቲ ከይንጠፍ ኢሉ ናብቲ ድሰማዕናዮ ኣዚና ከነቐልብ ይግባአና እዩ እቲ ብመላእኽቲ እተነግረ ቃል ካብ ዝጸንዕ ኩሉ በደልን ዘይምእዛዝን ከዓ ቁኑዕ ፍርድን ካብ ዝቕበል ምስናይ እዚ ድማ ኣምላኽ ከም ፍቓዱ ብትእምርትን ብተኣምራትን በበይኑ ብዝኾነ ሓይልታት ብምዕዳል መንፈስ ቅዱስ እናመስከረ ንሱ ከዓ ብጎይታ ክንገር ዝጀመረ ካብቶም ድሰምዕዎ ኣባና ዝጸንዐ ንሕና ግዳ ክንዝዝ ዝኣክል ምድሓን ዕሽሽ ካብ እንብል ከመይ ጌርና ክንመልእ ይከኣለና ይብል ክብርና ኣምላኽ ይኹን ኣብቲ መጀመርታ ጥቕሲ ግን እንታይ ኢሉ ምእንቲ ከይንጠፍእ ናብቲ ዝሰማዕናዮ ኣዚና ከነቐልብ ይግባአና ኢሉ ሕጂ ጸሓፊ ናይ ዕብራውያን ነቶም ማሕበር ክጽሕፈሎም ኩል ናይ ዕብራውያን እንታይ ነይሮም ሽግር ማለት እዩ ንኢየሱስ ክርስቶስ ከም ጎይታ ኣይቅበሎን እዮም ነይሮም ኢየሱስ ክርስቶስ ከም መልኣኽ ኢየሱስ ክርስቶስ ከም ሓደ ነቢኦም ዝርእይዎ ነይሮም ሕጂ ኣብቲ ምዕራፍ 1 እንድሕር ረኣኸልና ኢየሱስ ክርስቶስ ከዓ ካብ መላእኽትስ ኣዝዩ ዝበልጽ ምዃኑ ኣምላኽ ወዲ ኣምላኽ ምዃኑ ክገልጸሎም ጀሚሩ ማለት እዩ ኣብቲ ምዕራፍ 1 ሽዑ ኣብ ምዕራፍ 2 ምስ ከደ እንታይ ብሎም ኣሎ ምእንቲ ከይትጠፉ ኢልዎም ናብቲ ተዛረብኩም እንታይ ግበሩ ኣቕልቡ ኢልዎም ነቲ ብመላእኽቲ ኸማን ሕጊ ዝተዋህበ እሱ ኸማን ካብ ጸንዐ እቲ ብክርስቶስ ዝመጽእ ምድሓን ብምእማን ብክርስቶስ ኢየሱስ ዝመጽእ ናይ ዘለኣለማዊ ምድሓን እንድሕር ዕሽሽ ኢልኩሞስ እንታይ ክትገብሩ ኢኹም ኢሎም ኣሎ ክጠፍኡ ኢኹም እዩ ዝብሎም ዘሎ ስለዚ ኩሉ ሳዕ ነቲ ተቕልበሉ ነገር ንሱ እዩ ዝህልወካ ስለዚ እዞም ሰም ዕብራውያን ንኢየሱስ ክርስቶስ ከም ጎይታ ኣይኮነን ዝርእይዎ ነይሮም ስለዚ ኢየሱስ ክርስቶስ መድሓኒ ምዃኑ ኣምላኽ ምዃኑ ምስ ገለጸሎም እንታይ ኢልዎም ናብቲ ኣነ ዛረበኩም ዘለዎም እንታይ ግበሩ ኣቕልቡ ኢልዎም እንተዘይኮነ እንታይ ክትገብሩ ክጠፍኡ ኢኹም ምክንያቱ ኣብቲ ፍቅዲ 3 እንታይ ኢልዎም በቃ ኣምላኽ ሲልዎም ብትእምርትን ብተኣምራትን እንታይ ገይሩ እዩ ማለት እዩ ሓይሉ ብምዕዳል መንፈስ ቅዱስ መን ምዃኑስ ገሊጽ እዩ ባዕሉ ከዓ ኢየሱስ ክርስቶስ ከዓ ከም ዝመጽእ መድሓኒ ምዃኑ ከዓ እንታይ ገይሩ ማለት እዩ እንዳኸደ ጽቡቕ ከም ዝገበረ ከዓ ይነግሮም ኣሎ ማለት እዩ ስለዚ እንድሕር ዳ ፎካስ ተዘጌርኩምሉ ነዚ ዝዛረበኩም ዘለኹም መድሓንኩም ሉዝ ክትገብሩ ኢኹም ዝሎም ዘሎ ማለት እዩ በንጻሩ ንሕና ድማ ቃል ኣምላኽ ምስ ሰማዕና ምሽ ኢየሱስ ክርስቶስ መድሓኒ ዝበሃል ምስ ሰማዕና ኣሜን ከነቕልበሉ ምስ ጀመርና ጎይታ ከዓ ምስ ትውዓልና ምስ ከፈተ እንታይ ኮይና ማለት እዩ ተመቐልቲ ናይቲ ህይወት ኮይና ምሽ ስለዚ ቀለብካሉ ከኻ ንስኻ እንታይ ጌርካ ምድሓን ረኺብካ ኣሜን ነቲ ኢየሱስ ክርስቶስ ብምእማንሲ ናይ ዘለኣለም ህይወት ይርክብ ዝብል ቃል ምስ ሰማዕካዮ ምስ ሰማዕክዮ ሲስተር ኣሜን ከተቕልቡሉ ምስ ጀመርኪ ክትብልዮ ምስ ጀመርኪ ጎይታ ከዓ ምስ ውዓል ክኽፍት መሰበለልካስ ሻኩፓ አንደርስታንዲንግ መጽኡ ሃሌሉያ አሜን ብርሃን መጽኡ ሃሌሉያ ተመቃል ናይቲ ህይወት ድማ ኾንክ ሃሌሉያ አሜን ስለዚህ ሁሉ ከምታይ ዝጅምር ማለት እዩ ካብ መቕላብ ዝጅምር አሜን ጳውሎስ ተዘይተጋጊ ኣብ ታጥቅሱ ካይፈለጥኳል እንታይ ይብለና ኣብ ቆሮንጦስ ምስልን ክሰብኽ ምስ ጀመረሲ ሊድያ ትበሃል ሰበይቲ ነበረት ይብለና ምሽ ነቲ ካብ ኣፉ ዝወጽ ዝነበረ ቃል ከኣስ ክትሰምዖስ ጎይታ እንታይ ገበረላ ልባስ ከፈተላ አሜን ልባ ክኸፍተላ ከሎ ግን መጀመርታ እንታይ ገይራ ማለት እዩ ኣቕሊባትሎ እንታይ ዝብል ዘሎ ሰብኣይ ኢላ ሃሌሉያ ብዛዕባ ኢየሱስ ክዛረብ ምስ ጀመረት ሺ ስታርትስ ቱ ፎከስ ነቲ ዝብሎ ዘሎስ እዝና ልባ ክትህብ ጀሚራ ማለት እዩ አሜን ልባ ሂባ ክትቕልበሉ ምስ ጀመረት ድማ እንታይ ገይሩ ማለት እዩ ጎይታ ምስ ትውዓላት ናታ አንደርስታንዲንግ ከፊትዎ ማለት እዩ አሜን ሽዑ እንታይ ኮይኑ ማለት እዩ ብምሉእ ልባ እንታይ ገይራ ማለት እዩ ተንበርኪኻ ማለት እዩ አሜን ስለዚ ብምቕላብ ነቲ ቃሉ ብምቕላብ ነቲ ቃሉ ደጋጊምካ ብምስማዕ ዝርከብ እንታይ ኣሎ ማለት እዩ ሓጎስ ናይቲ ቃል ኣሎ ማለት እዩ ጋይዳንስ ምርሒት ናይቲ ቃል ኣሎ ፈውስ ናይቲ ቃል ኣሎ ማለት እዩ ክብርና ኣምላኽ ይኹን አሜን እግዚአብሔር እንታይ ገበረላ ምድላ ንልያ ምስ ትውዓላ ከፈተላ ዘገርምካ ሃሌሉያ አሜን እምበኣር ሎሚ ከነቕልቦ ዝግባአና ሓደ ነገር እዩ አሜን ከምኡ ኢልዋ ምሽ ኢየሱስ ክርስቶስ ንማርታ ማርታ ኢልዋ ብብዙሕ ነገር እንታይ ትኾን ኣለኺ ኢልዋ ትጭነቕ ትጉሂና ኣለኺ ኢልዋ ስለምንታይ ፎካሳናታሲ ኣብ ኣምላኽ ኣይኮነን ዘሎ ፎካሳናታስ ኣብ ቃል ኣምላኽ ኣይኮነን ዘሎ ኣብ እንታይ ማለት እዩ ኣብ ስራሕ አሜን ወሪ ኬር ሓልዮት ሽግር
ጎይታ ግን ታይሏ ማርታ ብዙሕ ነገር ፍጭነቕልኽ ኢልዋ ትዘድሊ ግን ሓደ ነገር ጥራይ ኢልዋ ሃሌሉያ እስከ ነቲ ምሳኻ ዘሎ ትዘድሊ ይበሎ ሓደ ነገር ጥራይ ይበሎ ንቃል እግዚአብሔር መቕላብ በሎ ነቲ እግዚአብሔር ድዛረበካ ንዕኡ ብምቕላብ ሃሌሉያ እምበኣር ቃል እግዚአብሔር ካብ መቕላብ እንታይ ዝመጽእ ማለት እዩ ነቶም ትጽሕፉ ምስትውዓል ዝመጽእ ቃል እግዚአብሔር ከተቕልበሉ ተጀሚርካ እንታይ ይመጽእ ምስትውዓል ምስትውዓል ተመጽእ ድማ እንታይ ይመጽእ ማለት እዩ ብርሃንን ህይወትን ይመጽእ ስለዚ ሎሚ ኣብዛን ነብርላ ዘላ ምድሪ ብዙሕ ነገር ኣሎ ንእምሮና ክወስድ ንሓሳባትና ክወስድ ዝመጽእ ብዙሕ ነገር ኣሎ እንታይ ንገብሮ ኣቓልቦና ክወስድ ዝመጽእ ብዙሕ ነገር ኣሎ ሎሚ ግን ጎይታ እንታይ ይብለና ኣሎ ወደየ ጓለየ ናብ ቃላት እንታይ ግበሩ ኣቕልቡ ወደየ ጓላየ ናብ እንታይ ግበሩ ናብታ ኣነ ድዛረበካ ዘለኹ ናብ እንታይ ግበሪ pay attention ክብርና ኣምላኽ ይኹን እስከ ኣብ ምሳሌ ክንምለስ ኢና ምሳሌ ምዕራፍ 1 ካብ ፍቕዲ 33 ምሳሌ ምዕራፍ 1 ካብ ፍቕዲ 33 እንታይ ይብለና እቲ ድሰምዓኒ ግና ኢሉ ብድሓን ተኽገብር እዩ ክነብር ኢሎ ንኽፉእ ከይፈርሀ ድማ ካሃዲ ኢሉ ክብርና ኣምላኽ ይኹን ኣሜን እዚ ቃል ዝውሰዱ ኣብ ገዛኹም ኣሰላስልዎ እቲ ድሰምዓኒ እንታይ ክገብር ኢሎ ብድሓን ክነብር እዩ ሃሌሉያ ኣርእስና ድማ ንሱ ቃል ኣምላኽ ብምስማዕ ቃል ኣምላኽ ብምቕላብ እንታይ ዝግበር ኣሎ ዝርከብ ድሓን ኣሎ ማለት እዩ ኣሜን ስለዚ ኣብዚ ድማ ደሰ መጽሓፍ ናይ ምሳሌ እንታይ ይብለና ኣሎ ነቲ ድሰምዓኒ ግና ብድሓን እንታይ ክገብር ኢሎ ክነብር ኢሎ ንኽፉእ ከይፈርሐ ድማ እንታይ ክገብር እዩ ማለት እዩ ሪላክስ ክገብር እዩ ሃሌሉያ ኣሜን because you are in a good hands ብለካ ኣሎ ሃሌሉያ እምበኣር ቃል እግዚአብሔር ብምቕላብ እንታይ ካ ትገብር ተጠቃምናቱ ሰላም ኢኻ ትኾን ተጠቃምናቱ ፈውሲ ኢኻ ትኾን ተጠቃምናቱ እንታይ ካ ትኾን መርሒት ህልወካ ተጠቃምናቱ እንታይ ትኾን ድሓን ህሉ ሃሌሉያ ኣብ ህይወትካ ኣብ ጥዕናኻ ኣብ ምእታውካ ኣብ ምውፃእካ እንታይ ትኾን ድሓን ይበዝሓልካ ኣሜን ሎሚ ግን ሃሌሉያ ክንሰምዖ ጥራይ ደይኮነስ ነቲ ቃልሲ እንታይ ዝብለሎ ክንብል ከነቕልበሉ ይግባአልና እዩ ክብርና ኣምላኽ ይኹን ኣሜን እምበኣር ቃል ኣምላኽ ብምስማዕ ደጋጊምካ ብምስማዕ ቃል እግዚኣብሔር ደጋጊምካ ብምቕላብ ዝርከብ ድሓን ኣሎ ኣሜን ዝርከብ እንታይ ኣሎ ሰላም ኣሎ ዝርከብ እንታይ ኣሎ ውሕስነት ኣሎ ማለት ክብርና ኣምላኽ ይኹን ኣሜን ወላ ንሆም ክዛረብ ከሎ መጽሓፍ ነሆምስ እንታይ ኢሉ እግዚኣብሔር እንታይ ኢልዎ ሰናይ ኢልዎ ብመዓልቲ ፀበባኻ እንታይ ኢልዎ ዕርዲ ነቶም ናብኡ ዝዕቆብ ድማስ እንታይ ገብሮም ኢሉ እግዚኣብሔር ኣቦስ ይፈልጦም ኢሉ ክብርና ኣምላኽ ይኹን ኣሜን ዕርድኻ ይንሱ ነዚ ቃል ውሰዶ ኣሰላስሉ ሃሌሉያ እግዚኣብሔር እንታይ እዩ ንዓይ ሰናይ እዩ ብመዓልቲ ፀበባ ታፍ ታይምስ ክመጽእ ከሎ ሃሌሉያ ዕርድኻ ይብለካ ኣሎ ሃሌሉያ he is your defense ብለካ ኣሎ ሃሌሉያ ኣሜን ይፈልጠካ ይብለካ ኣሎ he cares ንሱሲ ብዛዕባኻስ he cares ይሓሊ ይግድ ኣለዎ ሃሌሉያ ኣሜን ግን ነዚ ቃል እንታይ ግበሮ ኣቕልበሎ ኣቕልብሉ ሲስተር ሃሌሉያ ስምዕዮ ደጋጊምካ ሃሌሉያ ኣሜን ሰናይነቱ ከተሰማቕሪ ክትጀምር ኢኻ ሃሌሉያ ኣሜን ንሱ ናትካ ዕርዲ ምዃኑ ናትካ ዲፌንስ ምዃኑ ከተስተውዕሎ ክትጀምር ኢኻ ሃሌሉያ ኣሜን ንሱስ ብመዓልቲ ፀበባኻስ ዕርድኻ ምዃኑ ከተስተውዕሎ ክትጀምር ኢኻ ክብርና ኣምላኽ ይኹን ኣሜን ኣብዚ ናይ ኣብ ኢትዮጵያ ብዙሕ ማዓስከራት እዩ ዘሎ ምሽ ሕጂ እቲ ማዓስከራት ብዩኤንኤችሲአር እዩ ተዘይተጋጊ ክሳይ ዝኾን ምሽ ድምወል ማለት እዩ እሶም እዮም ኩሉ ዘን ነገር ንዑ ዘድሊ ደማልዎም ሕጂ እዞም ዩኤንኤችሲአር እንታይ ማለት እዩ ፀግዒ ይኾኑ ካለዎ ማለት እዩ ምሽ ንዓኻስ እንታይ ክኾኑ ካለዎ ዘድለካ ነገርሲ ፅላል ክኾኑ ካለዎ ማለት እዩ ምሽ ሕጂ ትፈልጡ ዲኹም እዞም ዩኤንኤችሲአር ኣብቲ ናቶም ሎጎ ኣትኹም ድሕር ሪኢኹም መን ኣሎ ናይ ዩኤንኤችሲአር ቶም ናቶም ሎጎ ዝረኣያ ታናቶም ሎጎ ድሕር ሪኢኹማ ከምዚ ኢላ ክልተ ኢድ መፀት እያ ኣብ ማእከላ ከዓ እትሰብ ኣሎ ማለት እዩ ወላ ጎግል ጌርኩም ረኣይዋ ክልተ ኢድ ከምዚ ኢላ መፅያ ሰብ ድማ እንታይ ኣብ ማእከላ ኣሎ እንታይ ማለት እዩ ነቲ ሰብሲ ንሕና ፅላልካይና እዮም ልልዎ ዘለዎ ማለት ክብርና ኣምላኽና ኣሜን how much more ንኣምላኽካ ሃሌሉያ ኣሜን
እዚኦም ሰባት ከማን ሰባት ከም ደቂ ሰባት ደሓስቡሲ ጽቡቕ ነገር ደሓስቡስ እንታይ ንዓኻስ ጽላልካ እዮም ከም ዝብሉኻ ዘሎ ሃለ ነቲ ሰብ ኣብ ማእከላትዮም we are your refuge ይብሉ ሃሌሉያ how much more da ኣምላኽ ሃሌሉያ አሜን ንሱስ ብመዓት ጸበባኻስ እንታይ እዩ ዕርድኻ እዩ ሃሌሉያ አሜን ክፉእ ዘበለስ ኣይረኽበንን እስከበሉ ሃሌሉያ አሜን ኣነ ብጽድቅ ጸኒዐ ይበሉ ሃሌሉያ አሜን ዝፈርሖ ነገር የብለይን ይበሉ ሃሌሉያ አሜን ስምባድ ደበለ ኣይቀርበንን ይበሉ ሃሌሉያ አሜን ካብ ግፍዒ ኣዘይ ርሑቕ ይበሉ ሃሌሉያ አሜን ኣታሰብ ለካ ኣለኹ ነዚ ቃል ኣቕልበሉ ብለካ ኣለኹ አሜን ኢቭል ዘይረኽቦ ዓለም ኣሎ ሃሌሉያ አሜን ክፉእ ዘይረኽቦ ኣምላኻዊ ዓለም ኣሎ ሃሌሉያ ዝተወለድ ኩሉ ዓለም ይንስብለካ ኣሎ ሃሌሉያ አሜን እዚኦም ከማን ከም ሰብ በቃ ገለ ዓይነት ሎጎ ሰሪሖም ኣጆኻ ጽላልካይ ናብ ከም ድሉኻ ዘለዉ ሎጎ ሰሪሖም ሃማይ ኣታተናይ ሰማያዊ ሎጎ ኸዳ ከመይ ክኾን ማለት እዩ ሃሌሉያ አሜን ዳዊት ክዛረብ ከሎ ከምዚ ኢሉ ብየማነይ ብጸጋበይ እንታይ ገበርካን ኢሉ ከበብካን ኢሉ ሃሌሉያ እዳወይ ድማ ኣንበርካለ ኢሉ ሃሌሉያ ሻፑታ ካላባጋንት አሜን ብየማነይ ብጸጋበይ እንታይ ገበርካኒ ከበብካን ኢሉ ሃሌሉያ እዳውካ ድማ እንታይ ገበርካለ ኣንበርካለ እዚ ፍጥነት እዚ ንዓይሲ ይገርመኒ ኢሉ ሃሌሉያ ኣታ ሰብ ኣምላኽ is your refuge ብለካ ኣሎ አሜን is your refuge ሃሌሉያ ሎሚ ግን እንታይ ብለና ኣሎ ቃል ኣምላኽ ወደየ ናብ ቃላት እንታይ ገበር ኣቕልብ ለካ ኣሎ ሃሌሉያ አሜን ዓለም ትብለካ ኣይትስማዓያ ብለካ ኣሎ ሃሌሉያ አሜን ጎዱፍ ጋርበጃ ክትመልኣካ ብለካ ኣሎ አሜን ነቲ ሃሌሉያ ሙሉእ ሰላም ዝህበካ ሃሌሉያ ክትኣቱ ክትወፅእ ኮንፊደንስ ዝህበካ ቃል ኣምላኽ ግን እንታይ ግበረሉ ኣቕልበሉ ስምዓዮ ደጋጊምካ ሃሌሉያ አሜን ክብርና ኣምላኽ ይኹን አሜን ስለዚ እንታይ ብለና ኣሎ እቲ ድሰምዓኒ ግና ብድሓንታ ክገብር ኢልዎ ክነብር ኢልዎ ዋው ሻፓታየ ንኹፉእ ከይፈርሐ ድማ እንታይ ክገብር ኢልዎ ሪላክስ ክገብር ሃሌሉያ አሜን ኣብ ትሕታ ዓባይ ኢድ ኣምላኽካ ጽላል ኣምላኽ እንታይ ረስት ትገብር ማለት ትዓርፍ ማለት ክብርና ኣምላኽ ይኹን አሜን ፕሬዝ ጋድ ነቲ ጥቓኻ ዘሎ ነቲ ድሰምዓኒ ግና በሎ ነቲ ንቓለይ ዘቐልብ ግና በሎ ብድሓን ክነብር ይበሎ ሃሌሉያ ንኹፉእ ከይፈራሕካ ድማ በሎ ክትሃድእ ኢኻ በሎ ሃሌሉያ አሜን ሪላክስ ግበር ሃሌሉያ አሜን ሪላክስ መቸም ካብ ማርታ ብዙሕ ተማሂርና ኢና አሜን ብዙሓት ጎይ ብዙሓት ጻዕር ማለት ምስኡ ኸ እንታይ ኣሎ ማለት ጭንቀት እኳ ኣሎ አሜን ወርኽ ኣሎ እኳ ፍርሒ እኳ ኣሎ ብዙሕ ነገር እኳ እዩ ዘሎ ተደራሪቡ መፅያ ኸኣስ ክትሕግዘንስ ግዲ የብልካ እንዲ ኢላቶ ሃሌሉያ ኣይተሓሊለይ እንዲኻ እኳ ኢላቶ መፅያ ማርታ ኢልዋ ትዘድለ ሓደ ነገር ኢልዋ ሃሌሉያ listen to my word ኢልዋ ሃሌሉያ አሜን praise God praise God ሃሌሉያ እምበኣር ቃሉ ሞር ፎከስ ብዝገበርና ወላ ሓንቲ ጥቕስቲ ኹን ካብኡ ንረኽቦ እንታይ ኣሎ ብዝሒ ሰላም ኣሎ ሃሌሉያ አሜን ብዝሒ ሓጎስ ኣሎ ብለካ ኣለኹ መሪሒት ናይ ኣቦኻ ኣብኡ ኣሎ ብለካ ኣለኹ ድሓን ኣሎ ብለካ ኣለኹ ክብርና ኣምላኽ ይኹን አሜን ናይ ፓስተር ኣላ ደስ ትብለኒ ድምላኣለይ ሰብ ተረኺባ ከድርር እየ እዚኣ ፓስተር ብዙሕ ግዜ ዝብላ እንዲ ፓስተር ከይትዛረባ ከድርር እየ እዚኣ ሆነስሊ ብዙሕ ግዜ እንታይ ንብል ኢና ነዊሕ ዕድመ ክትጸግብ እየ ንብል ምሽ ግን ናይ ፓስተር ዝመላኣለ ሓንቲ ነገር ኣላ ነዊሕ ዕድመ ምስ ኣጀኹም እስከ ነዊሕ ዕድመ ምስ ድራር ትሓልፈኩም ኣላ ግደፎ እሞ ኣይተቕልቡን ኢኹም ማለት እዩ ኣብዚኣ ድስበቕ ቃል ኣይተቕልቡላን ኢኹም ማለት እዩ ነዊሕ ዕድመ ምስ ጥዕና ሓቂ እንደ ነዊሕ ዕድመ ምስ ምንታይ ምስ ጥዕና ሃሌሉያ አሜን ትፈልጡ ዲኹም ወላ ሕጂ ኣነ በፂሐ ዘለኹ ምርዳእ ነዊሕ ዕድመ ክትነብርን ደይክትነብርን ኣባኻ እዩ ዝምርኮስ የማ ነዊሕ ዕድመ ክትጸግብስ ኣባኻ እዩ ዝምርኮስ ብለካ ኣለኹ your choice ምርጫኻ እዩ ብራዘር ምርጫኺ እዩ ሲሰር ሃሌሉያ አሜን ንብኻነ ዲኻ ናኽብር ምሽ ኢሉ ኣብዛ ምድሪ ኸ እንታይ ገብር እዩ ዕድመኻ ነዊሕ ኢሉ ምርጫኻ እዩ አሜን ዲስግሬስ ገብሮም ድሕሪ ኣኾንካ ስድራ ቤትካ ሾርቴጅ ይኾን ማለት ዕድሜኻ አሜን ትፈልጡ ዲኹም ኣብ ሓደ ምስክርነት ኣብ ሓደ መፅሓፍ እሞ ነይረ እቲ ኣገልጋሊ ብጣዕሚ እዩ ፍሉይ ኣገልጋሊ ከምዚ ናይ ሂሊንግ ግሬስ ዝነበሮ እዩ ማለት እዩ ጆ ኮክ ገለ ይድበሃል ኣብ ወዲ 38 ዕድሚኡ ናብ ጎይታ ኸይዱ ማለት እዩ ግን ብጣዕሚ ማይቲ ዝኾነ ጎይታ ጥቀመሉ ነይሩ ኣሜሪካዊ ሕጂ ኣብቲ ናቱ ባዮግራፊ የንብቦ ነይረሲ ሰብ እዚ ኣብ 38 ዕድሚኡ ናብ ጎይታ ኸይዱ ሞኻ ማይትሊ ጎይታ ጥቀመሉ ነይሩ ግን ፀገማት ነይርዎ ማለት እዩ
ጎይታ ኻነ ተጸገማቱ ታገሮ ማለት እዩ ተዛሪቦ ግን ታገሮ ሪጀክት ገሮ ሕጂ ካብተን ጸገማቱ ሰለስተ ጸገማት ነይሮ መጀመርታ አመጋግባ ዜሮ ከብዱ አብዚ ዝበጽ አመጋግባ ዜሮ አይጥንቆልኒ ማለት ካልአይ በፍቅር መመላስ ባህል ይብሉ አብጽልኢ አባስ ገለ ኻትርخبو ማለት ግን በዝኻ ማይትልኻ እኮ ሕሙማት ይፉስ አጋንንት የውጽትሪ ማለት በፍቅር መመላስ የለን ሳልሳይ ዛዕቤት ጸገሙ ድማ ፍቅር ገንዘብ ነይሮ እጅ ጎይታ ክሊርሊ ተዛሪቦ ማለት ግን ታገሮ ነጽጎ በኻለ አገልጋለ መጽኻ ተዛሪቦ ታገሮ ነጽጎ ማለት ስለዚህ እንታይ ኮይን ማለት በቃ መንፈሱ ካብስጉ ይኸለሎ ማለት ተላዒሉ ፍሽቲ ለኸይና አቡ ማለት ስለዚህ ሰብዝሲ አምላኽ ቆሪጾ ዕድሚ ሊኻኽለና ሕጂ بعليه that's why قال املاك عند حرا pay attention غير قالوا هاللويا listen كتقبر تجمير كاس انت قبر ادمي خان دانو حخيد هاللويا امين ادمي انت ها مسملو طعنا اسكبل هاللويا امين نوي ادمي مسمنت ها مستعنا هاللويا امين كفو زبله كابا خان دار حق يخيد هاللويا امين ስለዚህ ነው ادمي خصقبሲ ናይ املاك فقاديو ግን አባኻ ይዝሙርከስ ማለት አሜን it's not the will of god فقاد املاك አይኮንም ለካ አለው كبرنا أملاك يخون آمين أنا نويح عدمة مستعنا يتسقب سكوال هاللويا أنا نويح عدمة بولو مستعنا يتسقب ولا هاللويا إذا أنا تاي مريج أي بولا هاللويا أنت مريج كم علتي أي أنا سدت بزيحن مكرا بزيحن زامد رجعت سلية تلك هذا أب هيفن الرخبنا مالتي آمين بعد إحنا أبزمد رزالنا purpose زالنا علامة لنا هاللويا آمين ወንጌል ክንዛረብ ሃሌሉያ አሜን ነቲ እግዚአብሔር ዛበና ጸጋ ድማ ተሐገበር ከነሽርፍ ሃሌሉያ እንበር ክንከይድኳ ትኸልካ ዌልካም ክብለካ ይቦኻ ሃሌሉያ ግን እንታይ ሰሪሕካ ግን ትሕተቲኻ ማለት እንበር ንቃሉ ከተቅልቦል ድሕራ ጀሚርካሲ ሕቶ የብልን ብለካ አሎ ሃሌሉያ ነዊሕ ዕድመ ምስጥዕና ክትጸግብ ሕቶ የብልካ ንብለካ አሎ ክብርና አምላኽ ይኹን አሜን ኢየሱስ ክርስቶስ መድኃኒ ሃሌሉያ በሓደለና ምሽ بانا اذا انا باستر زملو سايلن سلازي انا خدررا مالتي مسبيته كوينا نوي حد ما سنتاي مستعنا هاللويا سلازي فوكس غبورلو براذرز هاللويا انا كمزي سباخي كسبخ كله الله فوكس غبورلو قالات هاللويا دوس ነገር አለው هاللويا امين ንሱን ታክት ገብረካይ ህይወት ናኻኽበካይ ክብረና አምላኽ ይኹን አሜን ከተቆልቦል ተጀመርካ ቃል አምላኽ እንታይ አውሎ ናት እግዚአብሔር መርሒት አለው ብለካለሁ አሜን እግዚአብሔር ጓሳይሉ ምሽራዊት زقولن يبلين مسملس بمنتاي مرحاني له نابزلم عشاخ انتاي قبرني يو علن كايلو نابز عرفوا له ما يدمها يمرحني اذا كان انتاي مالدي نا بروسبريتي مرحن مالت كاي هاللويا امين نابلصقنا يتون بلا قالو هاللويا امين نوت نا ودقت نوت نا فرحي هاللويا امين سلازلومي انت خا فوكس تقبر زلخه انت اخا تقلب توعل زلخه امين مصحف قدس ملو معات حسكا دك توعل تخيلخا عمرخا ግን كحسب يزوعل ስለዚህ حسابات كان تغبرلو تطنققلو نسخي you are the captain of your soul انت عينت حساب تحسبسي نقص ارسخا تمرص نسخي اخي او العقمي كوين ز حساب بولو مراوص ايو هاللويا كيك اوت غبر هاللويا نسخا كو حساب زيكونكا منفسكا كم تعنتو زولكم نسخا ابز عالم زي اخا زل خمر كبز عالم زي يكون كان هاللويا سلازي ز عالم زي انا عقا ديفاين يقبركان امين تقايرينا زمدر زبلك هالو هاللويا ديفاينز قبرك حدا قال املك هالو هاللويا سلازي نبزخا وندر كتقبر كولا ابي قالوا لا ملس يكتب لك كولا انت هيد اي زقاط من اختب لك كلها نفسي نعي تملس بلا كم باك بلا هاللويا نابتقال انت قبر طمت نتقال انت قبر سمعيو هاللويا صحافو هاللويا الصلاسلو هاللويا كتزاربو جمر هاللويا امين بوزر كبد حنالو I don't care عمد يوصل لك سلس عمد يوصل لك ورحد يوصل لك تقال قنا أمني أتاسب تقال أمني بلك هالو هاللويا أملاك he is very trustworthy هاللويا آمين he is very dependable بلك هالو هاللويا كم تعنتو يزولكو እግዚአብሔር ንትሑታት እንታይ ዝገብር ጸጋ ይህብ ኣብዝሕ እንታይ ይገብር ጸጋ ይህብ which is ንእግዚአብሔር ክትውከሎ ከለኻ ኣብ ቃሉ ክትጽጋዕ ከለኻ ንእግዚአብሔር ሲ ክትሓቶ ክትጅምር ከለኻ እዚ ምልክት ናይ ምንታይ ናይ ትሕትና ማለት
نوت عبي شجر مسمت أكان أملاخ محتاج يكون ولا نيشتي شجر تكون آمين ملكت ناي تحت الناي تفضل يخم عسين كتجبر كل خاجن بعلقة نجارات زليل كاخت كل خاجن أبقى ترخبه إذا قام ملكت ناي متى ناي برايد ناي تعبيتي آمين سلازي جزابر نتوحتات نتاي جبر تسقى يهوبه نتوم أبقالو ديبندز جبرو نتوم زخانة نجار ديسايد كجبرو خلو لحتوه أو زو كل سنتاي جبر جزابر رديت اللي أخبرنا عمل خيخون آمين جزابر نتوحتات أبزح نتاي جبر تسقى يهبلك الله بقار نقال جزابر بمثل سال زركب دحان الله والله حلل يعني تمسخ زول حللويا نقال جزابر بمقلب بمسمع زركب دحان الله والله كبرنا عمل خيخون أب زهولك خنكيرينا أب زهولك معرف عصر سلسته كفقد أسران حمشتن زهولك أريد زهولك معرف عصر سلسته كفقد أسران حمشتن حتى سلام انتهاي قويتا سلسة نتر بعث نتبخ نرينا سلام انتهاي قويتا نعانا نابك قالو كان قلب زلالينا حجي سلسة أربعة نجارات كنت نكفينا مالتي سلام انتهاي قويتا نعانا دقاقيمو فلا كا مثالي تنبيبكم دقاقيمو وديه نابك علاتي أقلب يجيب لنا حجي سلام انتهاي دقاقيمو قويتاس نابك قالو كان قلب زلالينا تقدمي حساب انتهاي سلزولو مالتيو أبزع مدرزيا أبزع علم زيا بزح انتهاي سلزولو دمتسات سلزولو بزح انتهاي سلزولو دمتسات سلزولو كبرنا أملاخ بزح انتهاي سلزولو ديستراكت خبرك زمت بزح نجار سلزولو كبرنا أملاخ يقوم أبزهول كن حراخينا عصر سلس أسران حموشتن بزعبا دك إسرائيل يزارب تم عصر تخلت سبات مدرك أنا عن كسلي واسهلاكو يزارب مالتي أسران حموشتن تايب لنا أمودة تا 4 معاتي كم سلاي تا مدر تملسو كيدوم كا أبرخا باران أديس ناموسي ناب أورن نبزولو أخيبا دك إسرائيل موتسو نأتاتهم نبزولو أخيبا نتنجر الزاروبهم فرتا مدر دما أرأيهم كم زيلهم دما أنت جبرو أزون تولهم نبتا دسدد كنا هجر بس إحنا بحق النساء أبان ما أرن أنتو حزيا فرياخا أزيو أبتا هجر زنبر حزبنا حيالي إتن كتماتات كتعردان الزين عبيتين أبو دما دقي أنا رئينا أب هجر دبوب أمالق ينبر لهم أبكرن حتاوان دبساوان أمروان ينبر لهم أبتقى بحرن بشنخ يردانو سندما كان أنا وان ينبر لهم كاليب كأن تهزبي أبكر ممسي أهدوهم أتصبقنا نخلاينا مو ندايب دعا نتامدري نورسا دما بله إتو مسؤول دايبهم زنبور السبات قنا نسو خابنا زحيل مو نابتهزبي تخنديب أين خلن إنا بلو بزعباتا دسليوا مدرخ عندك إسرائيل كم زيلهم كفو ورنتا قبرو أوري لا يبلنا إتاكن سلي أز حلفنا يا مدري نسانتهم زنبروا التوحد مدريا إتما بأزرقنا يوم كلهم هزبخا نوحت سباتهم أبا أدم ما كاب نقعات عليت نقعات دكي عن قرينا نحنا أب عيننا كم أنبت كنا أب عينتم دما كمو نبرنا يبلنا 14 فما جمر تازلا بزلوتهم أخيبا دما قالهم عاوا بيلهم تاقبروا شرحوا تهزبخ أبتها ليتي تأخذكي حدرة كلهم دك إسرائيل أموسين أب أرون أجرم رمو بزلوت أخيبا أبولهم أمدري جبسي كم موتنا وي أبزبر خازي كم موتناس من مهابنا أبولي بلنا كبرنا عمل خيخون حج السلام انتهي قويتها كل ساعة نابك قالوا خلينا نقلب زلالينا انتهي سلزلو إلوكم حماق زينا سلزلو مالتي بزح أبز مدرسي أب كورنثوس كزارب كل انتهى له بزح دمت ستاتالو نبأ أمرنا انتهي زقبر زلاخ دمت سجانا خون خيل دمت علم خون خيل دمت على خون خيل كوتاس بزح دمت نبأ أمرنا يمتسي دحرة أقالبنا لبنا مستقال أملاك تزيك وين نجن بيتي بدقة زمت دمت ستات انتهى قبرنا إمالته نسوم ديستراكت قبرنا آمين كابتك على أملاك وتينا بوخ نوحات بوخ نتحاسك قبرنا آمين بتحمق زنا مالتي عبزدك إسرائيل نحرارينا إجابة صبوا زنا حي تزاريب لهم كان أنك أتوكم لهم كافتم 10 تختجن تم 10 تنتهي كوين ما تحمق زنا سنتهي قبور أو ريب لنا
فرمدر ريوم ما حزام متسم جن بزعبات مدر تحمق زينا عوري بزولة تزبير ما تخجبر بلنا مولو ليه تسكبك حدا ريب لنا سلام تحمق زينا سميع توم كل التسابات جن نتك زابير زبولو لهم قال لا وانت جرم فوكاس جرم مستقال تسماميعهم امين مستقال حراي لهم كبرنا املاك يكون امين مستقال مسمع يعيشنا لهم هاللويا مستقال انت كوينه مالت اذنهم تصليم لبهم نعهيبهم هاللويا سلازم انت غبرم صبوق زينا خزاربو جميرم نحناس نخلا اينا خبل جميرم سلازم حوي حافتي دحرا نقال እግዚአብሔር ልብና ተዘቅሊምናሎም بخالق ድምጽታት بخالق حسابات ዲስትራክት ይኻትኾን بفلك ابزلنا ናይ ቴክኖሎጂ ዘመን ማለት አሜን ብዙሕ ነገር ዲስትራክት ክገብር ዝመጽ ናብ አእምሮኻ ኣሎ ብዙሕ ድምጽታት አለ ሃሌሉያ ግናኸ ሓንቲ ድምጽ ያንዓኻ ተድለካ ሃሌሉያ እስከ ነቲ ምሳኻ ዘሎ ሓንቲ ድምጽ ያንዓኻ ተድለካ ዘላ ቦለ ሃሌሉያ አሜን ድምጽና ያቦኻ ሃሌሉያ በአድ ደቅ እስራኤል ንሕራሪና ነቲ እግዚአብሔር ዝሃቦም ቃል ተስፋ እንታይ ገረሞ ደርቤሞ በንጻሩ ድማ እንታይ ሪኢና ማለት as a result ድማ እግዚአብሔር ከአምኖ አይካሉን እግዚአብሔር ደሪቶሞ ካብተ እግዚአብሔር ዝሃቦም ተስፋ ድማ ከመውራስ ቁጠቡ ኸሎይና ነሪ በቃል እግዚአብሔር ፎከስ ብምግባርካ ዝርከብ ናይ እግዚአብሔር በረኸት አለ ዝልቀቕ ናይ እግዚአብሔር በረኸት አለ withdraw ትገብሮ ናይ እግዚአብሔር ነገር አለ አፍ ህይወት አሜን ጾዲ ኮነ ቃል አምላክ አቅልቡ ዝብለካ ዘሎ ካውካ blessing ትለቅቕ ሃሌሉያ withdraw ከኻ ትገብር ክብርና አምላክ ይሁን አሜን ባርናና ደቅ እስራኤል እንታይም ትምህርት እዮም ባር ጎይታ ንምንታይ ቃላው ከነቅልብ ዝደለና ምክንያቱ ዲስትራክት ክገብርና ዝመጽእ ናብ ፍርሒ ናብ ጭንቀት ናብ ምጥርጣር ከምዝ ደቅ እስራኤል ዝገበሮ ማለት ናብ ጊቭ አፕ ንእግዚአብሔርካ ሊሚት ክገብረካ ዝመጽእ ሓሳባት ብዙሕ ስለ ዘሎ ማለት እዩ ከላይ ሓሳብ ኣብ ሉቃስ ክንከዲና ሉቃስ 8 ምዕራፍ 14 ሉቃስ 8 ምዕራፍ 14 ካብ 11 ንሕራሪና ብዛዕባ ዘርኢ ዝዛረብ ዘርአይ እቲ ምስሉ ኸ እዚ ኢሉ እቲ ዘርኢ ቃል ኣምላኽ እዩ እቶም ኣብ ጥቓ መንገዲ ንሳቶም ይሰምዑ ኢሉ ድሓር ምእንቲ ከይኣምኑ ከይድሕኑን ከዓ ሰይጣን መፂኡ ነቲ ቃል ካብ ልቦም ይወስዶ ኢልዎ እቶም ኣብ ከውሒ ንሳቶም ከዓ ንቃል ምስ ሰምዕዎ ብሓጎስ ዝቕበልዎ እዮም እዚኣቶም ግና ንግዜኦም እምበር ሱር የብሎምን ብግዜ ፈተና ድማ ይጠልሙ ኢልዎም እቲ ሳልሳይ ልቢ ከዓ እንታይ ኢልዎም እቲ ኣብ እሾኽ ዝወደቐ ከዓ እዚኣቶም እዮም ምስ ሰምዕዎ ድማ መንገዶም ከይዶም ብሓልዮት ሃብትን ጣዕሚ ንብረትን ይሕነቑ እሞ ፍረ ኣይፈሪን ኢልዎም ክብርና ኣምላኽ ይኹን ሕጂ እቲ ራብዓይ ተርኢናያ ድማ እንታይ ይብለና ማለት እዩ ኣብ ጽቡቕ ምድሪ ዝወደቐ ይብለና 30 ድማ ከም ዝፈረየ ይነግረና ሕጂ ስለምንታይ ጎይታ ኩሉ ሰዕ ናብ ቃሉ ከነቕልብ ዝደልየና ፍረ ምእንቲ ክንፈሪ ማለት እዩ አሜን ፍረ ኣሎ ማለት እዩ ሕጂ ንምንታይ እዚ ሳልሳይ ልቢ ምፅአዮ እዚ ዓይነት ሰብ ነቲ ቃል ሰሚዕዎ እዩ ግን ኣየቕለበሉን ፎካስ ኣይገበረሉን እንታይ ደኣ ብሓልዮት ሃብቲ ናይዛ ምድሪ እዚኣ ብካልእ ትምኒት እንታይ ኮይኑ ማለት እዩ ኣቓልብኡ ተወሲዱ ዲስትራክትድ ኮይኑ ማለት እዩ አሜን እሞ ከምዚ ደይመላእኩ እሞ ከምዚ ደይሓስኩ እምሩሲ ነቲ ቃል ቦታ ይሃቦም ንቃል እግዚአብሔር ዝኾንስ ልብሲ የብሉን እንታይ ኮይኑ ማለት ልቡን ኣቓልቡን ሲ በት ምድራዊ ነገር እንታይ ኮይኑ ማለት እዩ ተዋሒጡ ተወሲዱ ማለት ልክዕ ከም እሾኽ ኮይኑ ድማ እንታይ ገይሮ ሓኒቕዎ ስለዚ እንታይ ገበረ ፍረ የለን ሕጂ ዛስዋይ ጎይታ ንቃሉ ከነቕልቦ ዝደለና ስለምንታይ ካብ ምቕላብ ዝመጽእ እንታይ ኣሎ ማለት እዩ ፍረ ኣሎ ነቲ ቃልስ ብምስማዕካ ጥራይ ነቲ ቃልስ ደጋጊምካ ልብኻ ብምሃብ ጥራይሲ እንታይ ይኸሎ ፍረ ናይቲ ተሰላስሉ ዘለኻስ ኣሎ ማለት ክብርና ኣምላኽ ይኹን አሜን ስለዚ እንታይ ኣሎ ማለት እዩ ፍረ ክትፈሪ ትኽእል ኢኻ ክብርና ኣምላኽ ይኹን ግን ተቕልበሉ ዲኻ ነቲ ሰምዖ ዘለኻ ቃል ልቢ ትህቦ ዲኻ ክብርና ኣምላኽ ይኹን አሜን ሰሚዕካዮ ኸ ትድርብዮ ዲኻ ክብርና ኣምላኽ ይኹን አሜን እታ ሳልሰይቲ ሓሳብ ተኽእልና ኣይኖ ይገወይ ኣሎ ክርዳእኒ እታ ሳልሰይቲ ሓሳብ ኣብ ሳሙኤል ክንከይድ ኢና ቀዳማይ ሳሙኤል ምዕራፍ 15 ቀዳማይ ሳሙኤል ምዕራፍ 15 ካብ ፍቕዲ
حارق ساب سلسة هنرينا ساميل دما نساول عبد العزيز حزب إسرائيل نقص كتكون قبعك إجزابير نعيل آخرني حج خانة الدهايك على إجزابير انتهى قبري له سمع له حج ساميل ينساول جزارة وزلو على إجزابير ينقر له مالتي يزول له إجزابير قويتا سراوت كمزي يبلع له نسرائيل كاب قبص خريب كله نتي عمالق عمدري تاني حزقوبرو زكيريو الله حج دما كيد نا عمالق تواقع أيام زلوا زبالة كل دما فتسيم كان تكبره أطفايو أيتنا حفو جناخه كاب سبع كساب سبيتي كاب قلع كساب حصان كاب عرق كساب بقية كاب جمل كساب أدقي كان تكبره كتول ليلو أب 10 سلسة شو نخيد فقد 10 سلسة ساميل دما ناب ساول متى ساول كا نسخابك زابير بروخكون أنا قال زابير فتسيم إيه بلو ساميل جنا زي أباجي بيع كبلان أها انبح كبلان نقوحين بإذنك سمع زلو خدا انتهي بله ساول دما اتوم حزبي كاب عمالق اوان زمصون كابتن أباجي أحان زتصبقه نإجزابير أملاخ من انتك سوى علم إلهم زنحفونين نتن زترفا فتسيمنا أدفئنا إنا بولو شعور ساميل نسأل إجزابير لو مليت التزاربنك نقرأ كاتسنح بولو نسوخا تزارب بولو ساميل دمان نسخة هايلو أب عينخا نشتي كلخا هايلو ساميل انتايلو نسخة أب عينخا سنتاي نيركا هايلو مجمرتان يشي نيركا هجي ساول نتستباهلو أي قبرن انتاي جيرو مالتي كل قطولو استباهله نتنوغسن نتناباقي انت تصبغات انتاي جيرو أتريفون مالتي هجي ساميل كزاربو خلو انتايلو قدم نسخاس أب عينخاس نيشي خانيركا هايلو إذن تاي مالتيوم يورسو حنبلي خانيركا قدم يلو الزوزي خانيركا تحوتي خانيركا يلو تأزز كلام لخ نيركا يلو حجكن تاجر كيا دربي خايا خايلو نسخة حلقة نجدات إسرائيل أيكون كان إجزابير دم عبد إسرائيل نجوس كتكون كباكا إجزابير كا كيد نتوم حات أنا أمالق أوان فتسيم كا أطفاء أيام كسب زودو دم تواج أيام إلو نمنجد سردكا سلمنتا إخاد دهاي إجزابير زي سماعك سلمنتا كنبت تزمت تور وركا أبكر مجزابير كفو إزجابير كابلو ساول دمان ساميل دهاي إجزابير سمعه بتا إجزابير زلاخ كان من قد كيده نأجوج نجوس عمله أمسيو اللهو نعمله قان كفتسي ما أتفيهم جناخ اتهزبي كابتن اتزمت أباجن أحان كابت حرم ززت سبقا إجزابير أملاخكا أبجل قال كسو قالوا إلو وسدن بلو ساميل كا نإجزابير زحر مسوات حرودن كم مسمع ده إجزابير غير دو يحقسو إيو بلو إنه مسمع كم منتاي كاب مسواتي تسن مبالد ما كاب سبحي دعول يبلت إلو كبرنا عمل خيخو شو موداتنا نقول سؤال نحن كلاتنا نفلتنا هجن تايلو مالتيو كاب مسواتي سنتاي قبريلو تسن مبال يبلت إلو كاب مسواتي سنتاي مبال تسن مبال كاب حرودن كاب مسواتن كاسي دهاي إجزابير سكم دهاي ومسمع جرز حق سنة جرس انت الله إلو هدي تسالسي حسب لمن تاي نت إجزابير زبلنا كل ساعة كنسمعون كنقلبولن زلنا نحرائلنا مخنياتو جيجا زخنة دستشنا بهوتنا كينو السن انتاي لكم جيجا زخنة وسانة بهوتنا كينو السن تاي قبرنا مالتي تقالسي قايد قبرنا مالتي سؤال مودات رينينا كاب قال إجزابير مسمع انت غير مالتيو ناتو حساب ناتو نايت حزبي حساب نمخ قبر مريصو فاينال دما انت كوين مالتيو كابتن نغسنا كمست علينا نريو سلازي نغزابير سنتاي يحقسو يلو دهايو مسمع امين كم قال إجزابير مسلسان قال إجزابير فوكاس مغبارسي كومو غير نغزابير زحقسو نغير يلن يلو سلازي حوي حافتي نقالو دغاغين كا مسمع انتاي زغبركا مالتيو كاب كفو نغير كم تحلي زغبركا جيجا زغون دسشن كابتوس انتاي غبركا غايد غبركا امين كل ساعة أبي هوتنا خنم تصيق باننا إجزابير أي حماني جيجا يبلون ده سواي كل ساعة تايبل وديه لبخها بن نقالي يسمع يجي كل ساعة check your spirit منفسكم تكبروا check كبروا أمين نعم حد نقدر كتقولوا خلهم قال نقدر كتقولوا خلهم check your spirit مالت منفسكم تكبروا check كبروا حلولي أمين ملاخ متى قال خزاربك هاي تتسبب منفس كاسي بس منفس أملاخ أنت كويني حدا كويني حللو يا من دمت أملاخ
انت ክትገብር ትኽእል ኢኻ ማለት እዩ ሰንስ ክትገብር ትኽእል ኢኻ ማለት አሜን ትትገብሮ ዘለኻ ሲ ቁኑዕ እዩ ኣይቁኑዕን አሜን ናብ ጌጋ ውሳኔ ዲኻ ትኸይድ ዘለኻ ወላስ ናብ ቁኑዕ ሲ መንፈስካ ቸክ ብምግባር ጥራይ ሲ እንታ ክትገብር ትኽእል ኢኻ ማለት እዩ ዲሳይድ ክትገብር ትኽእል ኢኻ ምክንያቱ ኣብ መንፈስካ እንታይ ብርሃን እግዚአብሔር እዩ ኣብ መንፈስካ እንታይ ኣሎ ናይ እግዚአብሔር መንፈስ አለ ስለዚ ቃል እግዚአብሔር ንምንታይ ንቃሉ ኩሉ ሰዓት ንድምፁ ኩሉ ሰዓት ከነቕልበሉ ዝደለና ማለት እዩ ጌጋ ዝኾነ ውሳኔ ኣብ ህይወትና ከይንውስን እንታይ ገብረና ይሕልወና ዳዊት ስቕኢሉ ዶ ይመስለኩም ብምኽሪ ረሲኣ እንደይመላለስ ኣብ መንገዲ ሓጣን ደይቀወም ኣብ መንበር መላግስቲኻ ዘይቅመጥ ብሕጊ እግዚኣብሔርካ እንታይ ዝገብር ዝፍሳሕ እንዳበለ ክዛረብ ከሎ ስቕኢሉ ይመስለኩም ነቲ ቃሉ ኩሉ ሰዓት ከሰላስሎ ከሎስ እንታይ ማለት እዩ ካብ ክፉእ ዝኾነ ሓሳባት እንታይ ገብር ማለት እዩ ይሕሎ ካብ ጌጋ ዝኾነ ኣክሽን እንታይ ገብር ይሕሎ ስለምንታይ እቲ ቃልስ እንታይ ገብረካ ማለት እዩ ጋይድ ገብረካ ሃለሎ አሜን ግን እቲ ሕቶ መፅእ ዘሎ ሕጂ ሲ ንቃሉ ፎከስ ትገብረሉ ዲኻ አሜን ኣሰላስሎ ነስእልካ ብምኽሪ ረሲኣን ዘይመላለስ ነበልካ አሜን ባይ ዲፎልትስ ሃሌሉያ ክፉእ ነገርስ እንታይ እናፀጋዕከያ ኢኻ ትኸይድ ሃሌሉያ አሜን ሮንግ ዝኾነ ዲሲሽንስ ክትወስስ እንታይ ገብረልካኒ ንሓጢኣት ወይ ድማ ንኽፉእ ነገርስ ንኣንራይትዮ ዝኾነ ነገርሲ ንኽትገብርስ እንታይ ገብረካ ዓቕሚ የብልካን ሓይሊ የብልካን ክብርና ኣምላኽ አሜን ነው ኢኻ ትብሎ ስለዚህ እምበር ኩሉ ሰዓት ንቃሉ ከነቕልበሉ ጎይታ ዘለና መጀመርታ እንታይ ኢለኩም ዲስትራክት ዝገብር ብዙሕ ሓሳባት ስለዘሎ ሕማቕ ዜና ኔጌቲቭ ዝኾነ ሪፖርት ኣብዛ ምድሪ እዚኣ ናብ ኣእምሮኻ መዓልትን ለይትን ስለዝለኣኸልካ ስለዚ ከተቕልበሉ ዝግባእካ ግን ናብ ቃል እዩ ሃሌሉያ ናብቲ ምንጭ ሰላም ዝኾነ ክብርና ኣምላኽ ይኹን ስለዚህ ዳዊት እንታይ ኢሉ ብምኽሪ ረሲኣ እንታይ ዘይገብር ዘይመላለስ ኣብ መንገዲ ሓጣን ድማ እንታይ ዘይገብር ዘይቅመጥ ኣብ መንበር መላግስቲኻ ዘይቀወምሲ ብሕጊ ኣምላኽ ደኣ ዝፍሳሕ ነቲ ቃልኻ እንታይ ዝገብሮ መዓልትን ለይትን እንታይ ዝገብሮ ዘሰላስሎ መርመር ዝገብሮ መርመር ማለት ምስኡ ዝዛረብ ማለት እዩ ኣሜን ንሱስ እንታይ ኢሉ ከምታ ፍሪኣ በብግዜ እንታይ ትገብር ትህብ ሃሌሉያ ናይ ምንታይ ፍረ ናይ ሓጎስ ፍረ ብለካ ኣለሁ ኣሜን ናይ ዓወት ፍረ ሃሌሉያ ናይ በረኸት ናይ ጥዕና ፍረ ሃሌሉያ ናይ ሞጎስ ፍረ ብለካ ኣለሁ ሃሌሉያ ኣሜን ስለዚ እምበር ንቃሉ ፎከስ ክትገብር ክጅምር ከለኻ ሮንግ ዝኾነ ዲሲሽን ካብ ምውሳድ ትቁጠብ ኣሜን ፍርሓት ኣምላኽ ኣብ ህይወትካ ይህልወካ ኣሜን ክፉእ ዝኾነ ሓሳባት ክፉእ ዝኾነ ኣክሽን ክትገብር እንታይ ትገብር ትቁጠብ ፕሪቨንት ትገብርካ ዓይና ይትቃል እምበር ሎም እንታይ ኮን ተቐልብ ትህሉ ብራዘር እንታይ ኮን ተቐልብ ትኾኑ ሲስተር ሓደ ግዜ ኩላትና ንፈልጦ ቢል ግርሃም ላዕሊ ሚልዮናት ዝኾኑ ሰባት ናብ ጎይታ ዘምፀ ማለት እዩ ከም ዝኽብል ሰሚዕዮ ማለት እዩ ዝኹሉ ኣገልጊልካሲ ሕድስ ናብቲ መጀመርታ ዝጀመርካዮ ናይ ኣገልግሎት ግዜ ትትምለስ እንታይ መዕርኹ ኢልካ ትሓስብ ወይ ድማ እንታይ መገበርኩ ኢልካ ትሓስብ ኢሎም ሓሲሶሞ ናብቲ ናይ መጀመርታ እንታይ ኣገልግሎትካ ትትምለስ እሞ ከተዕርዮ ወይ ድማ ክትገብሮ ዝግባእካ ነገርሲ እንታይ መዕርኻ ኢሎም ሓይቶሞ ደገርም እዩ ዝመለሰልኩም እንታይ ኢልዎም እስከ ኣገልግሎተይሲ መቐነስክዎ ኢልዎም ሞርካ ኣብ ቃል ኣምላኽ ምስልሳልሲ ግዜ መሕለፍኩ ኢሉ ደገርም ኣገልግሎተይ እንታይ ዝገበረትክዎ መቐነስክዎ ኢልዎም ብራዘር ከም ድምፂ ጋል እግዚኣብሔር ምስማዕ ገይሩ ንእግዚኣብሔር ዘሐጉሶ የለን ከም ድምፂ ቃሉ ገይሩ ምስማዕ ንእግዚኣብሔር ዘሐጉሶ የለን ሃሌሉያ ሎሚ እንታይ ዲስትራክት ዝገብረካ ዘሎ ኣሜን እቲ ዲስትራክት ዝገብረካ ዘሎ ናብ ፍርሒ ከውሕጠካ እዩ ናብ ጭንቀት ክወስደካ እዩ ናብ ፍርሒ ከጥወተካ ከስጥመካ ይብለካ ኣሎ ሃሌሉያ ሎሚ ግና ውፃእ ብለካ ኣሎ ሃሌሉያ ኣሜን ንቃሉ ኣብ ቅድሜኻ ግበሮ ብለካ ኣሎ ሃሌሉያ ኣሜን ምስ ቃሉ ኣዕልል ሃሌሉያ ነቲ ቃሉ ኣቕልበሉ ሃሌሉያ ኣሜን ዝፈርሖ ነገር የብለይን እስከበሉ ሃሌሉያ ኣሜን ዝፈርሖ ነገር የብለይን በሉ ሃሌሉያ ኣሜን ልበይ ብኣምላኸይ ተወኪል እዩ እስከበሉ ሃሌሉያ ኣሜን ልበይ በአምላኸይ ተወኪል ይበሉ ሃሌሉያ በቃ ክፉእ ወረ ኣይፍርሐንን ይበሉ ሃሌሉያ ክፉእ ወረ ኣነ ኣይፈርሐን ይበሉ ሃሌሉያ እዚ እኳ እንታይ ዲስትራክት ክገብረካ ዝመፅእ ሃሌሉያ ቃል ኣምላኽ ግና እንታይ ብለካ ኣሎ ሃሌሉያ ክፉእ ወረ ኣይፍርሐንን እዩ ልበይ በአምላኸይ ተወኪል ይበል ሃሌሉያ ኣሜን ከመይ ገይሩ ፍርሒ ሸቕ ክገዛእካ ኣብ እምሮኻ ከመይ ገይሩ ፍርሒሲ ኣብ ኣእምሮኻ ክገዝእ ኣብ ህይወትካ ክገዝእ ከመይ ገይሩ ክገዝእ ይኽእል ነው ፎካስካ ተቃልኒ ኮይኑ ኣሜን ነቲ ቃልኒኻ ተቕልበሉ ዘለኻ ሃሌሉያ ኣታሰብ በነፊት ናይ ሰላም ኣሎ ሃሌሉያ ግሬት ዝኾነ ጆይ ኣሎ ኣብ ቃሉ ብለካ ኣሎ ሃሌሉያ
That's why ቃል አምላክ ክዛረብ ከሎ ከምዚ ኢሉ ሃሌሉያ እቲ ጽኑዕ ዝሃቆነ ኢሉ ሃሌሉያ አሜን እንታይ ስለዝገበረ ኣብ ቃልካ ስለዝተወከለ ኢሉ ሃሌሉያ ብሰላም ብሰላም እንታይ ትገብሮ ትህልዎ ኢሉ ሃሌሉያ when you pay attention to his word hallelujah shalom shalom ይሆን hallelujah amen when you focus on his word hallelujah በቃ shalom shalom ይሆን hallelujah በቃ nothing broken nothing missing ዲሎ when you pay attention to his word ማካታ ያላቦስ ድራይቭ እንዳገበርካ ሆም ሰላስል hallelujah ማቱ ፓዛካታ አሜን ዋው hallelujah أنا بتعمل فوت قلم لخمس لسان شاهية بعد تايلون بيرجرهام أقول قلتي مقنصكم مورس انتايم جوبر كنيرة بس قلم لخ جزيس محلوف كنيرة لو مالت كبرنا عمل خيخون رئيس قال بس كان عايز فرحان نجر أي ورسنني بقول هاللويا أمين بترخان مركز كان يتأنا عني إسكبول هاللويا بروبا دينامو تقول كبول هاللويا بك بزفره من قدك وتخونك بولا هاللويا كوفو زبلا عي فرهني بولا هاللويا بك زفرها نجر عي ورسنني بولا هاللويا لبي بعملقي توكلي بولا هاللويا بك انا منفس تبعات منفس فرحي عي تقبل كل بولا هاللويا بتصدق تصنيع بولا هاللويا زفرها نجر دما يبلين بولا هاللويا كاب قفعي روحي بولا هاللويا سنبال عي كربنني بولا هاللويا ابيمان عشاح بولهم أب تسقامي دم ألفي ودكم أباي جنا عيبت سهن بولو هاللويا ما كاتاي زي بارو برادالا باغانتري ابلا كالو تقال pay attention قولوا أمين أفرح زي بولو علم كتعطيق هاللويا نتا نفس خاص هاللويا سحيبك مس منفسك كتسمع معك الجمري هاللويا نتا نفس خاص سحيبك مستي عملها عالم هاللويا كتريا الجمري هاللويا أمين مخنياتو اتا نفسنا ايتفلطنا انت كاتغبرا مسلك امصا ابلكا نافت برهان زغون قال املاح اقلقل مسبلكاس واي زدي الى ريلاكس تكون هاللويا واي موداتا ناتكا ستوركا تصحيفوكا هاللويا امين اسك ناتي ستور تصحيفي اسك بول هاللويا ستوركا كو تصحيفوكا هاللويا امين بلكالو هاللويا امين كفو ورا ايفرحنا يبل هاللويا لبي باملاخي توكل يبل هاللويا امين هابتن صقابنا بيته يبل هاللويا بك صدقي كان زل عالم يزنبر بل هاللويا زقال بولو سيستر ناتك قبر يزقال هاللويا امين نتقال بمقلابو زركب دحان له امين زبزح دحان له اب هيوت قبلك له هاللويا امين praise God hallelujah thank you Jesus ስለዚህ ኢሳያስ ባኽኑ ዲና ኢሳያስ 16 ከዲና ትንቢት ኢሳያስ ምዕራፍ 16 ፍቅዱ 3 praise God thank you father hallelujah thank you father hallelujah wow hallelujah እስከ እግዚአብሔር ሰናይ እስከበለ hallelujah እስከ ነዝቃል ዝሕሰቦ እስከ እግዚአብሔር አቦና አይሰናይ እስከበለ hallelujah በመዓት ጸበበ ድማ እርዳይ እስከበለ hallelujah yes ነቶም ናው ዝዕቆብ ድማ ይፈልጦም ከም ተጻፈ ይፈልጠኒ ንዓይ እስከበለ hallelujah በቃ ነቶም ናው ዝዕቆብ ድማ ይፈልጦም ይል hallelujah እግዚአብሔር አቦና አይሰናይ ይበል hallelujah በመዓት ጸበበ ድማ እርዳይ hallelujah he is my defense በል hallelujah በቃ he is your defense hallelujah በቃ አታሰብ በخوف ዘመናይ ከተሐፈርኒ ኸ በخوف ዘመናይ ከሐፈርኒ በል hallelujah አሜን አምላካስ disgrace አይገብረካኒ hallelujah አሜን ያላ ይብለካኒ hallelujah በخوف ዘመናይ ተሐፈርኒ ኸ አሜን በመዓታ ጥመድ ማን ተጎብሩ የሚሉ ከጸጉብ የማታያ አታሰብ በመዓታ ጥመድ ከጸግብ hallelujah በቃ ሎሚ I prophesy that he what hallelujah I decree and I declare ገብራለሁ hallelujah በخوف ዘመን አይክትሐፈርኒ ኸብለካለሁ በመዓታ ጥመድ ማ ከጸግብ ኸብለካለሁ hallelujah more than enough hallelujah ምክንያቱ አቦኺ he is a God of more than enough hallelujah he is a God of more than enough hallelujah ናይ abundance አምላካ hallelujah amen abundance is yours ብለካለሁ hallelujah amen መልዩ ዘፍረፍርፍ hallelujah በቃ ሻባጋታ ካላ ባጋንት he is more than enough ብለካለሁ hallelujah በቃ
ኣታሰብ ኣምላኽካ ናይ ሬስቶሬሽን ኣምላኽ ይብለካ ኣሎ ሃሌሉያ ዝተሰርቀ ዘበለ ሃሌሉያ ብኻሳ ሃሌሉያ በዕዝፊ ዝኽዕስ ኣቦይ ዘለካ ሃሌሉያ ሎሚ ሃሌሉያ ኣብ ህይወትኩም ይዛረብ ኣለኹ ሃሌሉያ በቃ ናይ በረኸት ቃል ይዘራ ኣለኹ ሃሌሉያ በቃ ናይ ዓወት ቃል ይዛረብ ኣለኹ ሃሌሉያ በቃ ሎሚ ብኽፉእ ዘመን ኣይክትሓፍርን ይኽሲሰር ብመዓልታ ጥሜት ድማ ክትጸግቢ ይኽብለክ ኣለኹ ሃሌሉያ በቃ ተግባር ዳውካ ብሩኽ ይብለካ ኣሎ ሃሌሉያ በቃ ሻባጋታካ ያላባጋንተ እግዚአብሔር እትጽቡቕ ዘበለ መዝገብ ሰማይ ከፊትልካ ሃሌሉያ ተኸፈተለይ እስከበለ ሃሌሉያ በቃ እግዚአብሔር ጽቡቕ መዝገብ ሰማይ ከፊትለይ በለ ሃሌሉያ ርእስን በር ጨራይ ኮንክን በለ ሃሌሉያ ንብዙሓት የዘለቅሕ በለ ሃሌሉያ ኣብ ቅድሚት እምበር ኣብ ድሕሪት ኣይኮንክን በሉ ቀዳማይ እምበር ዳሕራይ ኣይኮንክን በለ ሃሌሉያ ሻባጋቶባ ሳብሮድ ያላባጋንተ Thank you, Father. Hallelujah. Sabrodolo bogonta. እስከ ነቃሉ ጥራይ ክሰምዕ ይመርጽ ኣለኹ በለ ሃሌሉያ ናብ ቃሉ ጥራይ ክቕልብ ይመርጽ ኣለኹ በለ ሃሌሉያ እዚ ምርጫ ይበሉ ሃሌሉያ ልክ ከምቲ ንማርታ ዝበለ ሃሌሉያ ማርያም ግና ካብኣ ዘይውሰድ ግረስ እንታይ ገይራላ ኢሉ ሓርያልዩ ሃሌሉያ she choose ሃሌሉያ በቃ ሎሚ ሃሌሉያ ዝመረጽካዮ ንሱ ክኾነልካ እዩ ሃሌሉያ ዝመረጽክዮ ከም ቃል ኣምላኽ ንሱ ክኾነልክ እዩ ሃሌሉያ በቃ ዣፑታ ካላባራዳ ላባጋንታ Praise God. ኢሳያስ ሃሌሉያ ዘማሪ ከምዚ ኢሉ ምሽ ፎቶ ዘማሪ ኣለማዮ ስርሐይ ኩሉስ እንታይ ጌርካ ኢልዎ ሰሪሕካዮ ኻ ናተይ ግደግን ኢሉ ሃሌሉያ ንቓልካ እንታይ ምግባር ምስልሳል ኢሉ ምሽ ከማል ይኮን እንታ መዝሙር ሄቨን ናተይ ግደሞ ምስትንታን ቃልካ ኢየሱስ ምስትንታን ቃልካ ሐቀ እንደ ተጋገደ ግጥሜ አቱስ ምጽናዕ ኣብ ቃልካ ስኩሉ ሰሪሕካይኻ ኢየሱስ ሰሪሕካይኻ ስራሐይ ኩሉ እስከበልዎ ናተይ ግደሞ ምጽናዕ ኣብ ቃልካ ኢየሱስ ምጽናዕ ኣብ ቃልካ ስራሐይ ኩሉ ሰሪሕካይኻ ኢየሱስ ሰሪሕካይኻ Praise God, hallelujah. ኢሳያስ ከምዚ ኢሉ 26:3 እትጽኑዕ ዝሃቐንኡ ኣባኻ ስለተማሕፀነ ብሰላም ወብሰላም ትሕልዎ ኢሉ ኣብ KJV ክንርአና ከም KJV ዘለኩም You will keep him ኢሉ in perfect peace ኣብ ካልእ ከዓ ሻሎም ሻሎም ይብሎ ማለት እዩ Whose mind is stayed on you ኢሉ hallelujah. Amen. በአርሎሚ ቃል አምላክ በመቅላብ ደጋግምካ በመስማዕ እንታይ ዝኾናለ ማለት እዩ ዝርከብ ድሓናለ በህይወትካ አሜን ካፕት ዲስትራክሽን ካፕት ኔጌቲቭ ዝኾነ ሪፖርት አሜን እግዚአብሔር ክትጣራጥሮ ንቃሉ ከይትውከሎ ዝገብረካ ናብቲ ቃሉ ክትውከሎ ዝገብረካ እንታይ ነጥቃሉ ደጋግምካ እንታይ ምግባር በመቅላብ ማለት ሃሌሉያ praise God hallelujah thank you father hallelujah በአራብ ህይወትና wrong ዝኾነ decision ከይንወስድ let's pay attention to the word of God ወደየሉ ናብ ቃላት እንታይ ግበር አቅልብ እዝንኻ እንታይ ግበር አድነን አሰላስሎ ኣብ ዓይንትኻ ገወሮ ኢሉ ጠምቶ ማለት እዩ ንሕና ኩላትና ቴሌፎን ስለዘለና ኣብ ስራሕ ክትከይድ ከለኻ ካብ ፌስቡክ ታቱ ፈታቢልካ ነታ ጠቕስ ምባ በረኸት እግዚአብሔር ይሃብትም ሽጋር ድማ ገላ ይውስኸል ሻቡን ትራዳላ ባጋ መጽኻ ድሕር ፍርቅ ሰዓት በረኸት እግዚአብሔር ይሃብትም ገለ ሽጋር ድማ አይውስኸል ኦኬ እዙ ካይ ምስልሳል እንታይ ግበሮ ጠሙቶ ብለካ ኣሎ ሃሌሉያ አሜን ሽዑ ዝልቅቕ ሓጎስ ኣሎ ሃሌሉያ ዝልቅቕ ሰላም ኣሎ ሃሌሉያ ዊዝድሮው ኢኻ ክትገብር ትጅምር ሃሌሉያ ካብቲ መንፈሳዊ ዓለም ሃሌሉያ ዊዝድሮው ክትገብር ትጅምር ሃሌሉያ እንታይ ፈውሲ ዊዝድሮው ክትገብር ትጅምር እንታይ ዓወት ሃሌሉያ አሜን ዊዝድሮው ክትገብር ትጅምር ሃሌሉያ እግዚአብሔር ዓቕሚ ሃሌሉያ Thank you Jesus Makata kalabaganta Je pradu paradalabus La baba baba gatakai
يس تسمع عننا بدهان كنبر له هاللويا نخوفو كيف فرح هاللويا كهادي له هاللويا إذا قال وصلوا هاللويا أصلسنو أبجزهم هاللويا تسمع عني هاللويا بدهان كنبر ما كتايا زابوتا كلا بردا لابوس إلا بوغون تبردا لبغان تبردا لبغان لومي هاللويا سلوكم يكير هاللويا بقى زيس مدربرا زمسل هاللويا أينما يتفلفلوا رأيو أبسلوكم هاللويا رابوتا كلا بردا لبغان تبردا لبغان يس موت بهوتكم واحد رأيو هاللويا بخام بهوتكم ببرتا أخذتك رأيو هاللويا سألوا هاللويا بقى رابوتا كلا بغان أنت عبد قبو هاللويا قبو زمسل ميدا خوينو رأيو هج هاللويا بقى ميدا ترارا خوينو رأيو هج هاللويا راكو بارادا لبغان تبرادا لبغان كت إسرائيل جزار سخ هاللويا كت واتس ريا سيسر هاللويا بقى رابو زبرا دو باتا كايا لبغان إيه لابوجي بالا بابا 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 يا رزقون كجزار سخ رأي هاللويا بقى إيه داك عبد الحمات كتنبر لساتون دما كتحوي رأيو هاللويا بقى إتي كاب أفكار واتس قال أب سمعت فوز خجبره إتي كاب أفكار واتس قال هاللويا نافت تلقيو كخنا رأي هاللويا بكم ملاختنا إخزابير كن كساسو رأي حج هاللويا ملاختنا إخزابير موفك قبرو رأي حج هاللويا سألي بسلخ هاللويا سألي سيستر سألي برازر هاللويا ماغو برادالا باغانتا لي برادو باباندا Thank you Jesus ماغاتا كايا يا إيه برادو غالا باغانتو برادالا باغانتا ريبوس إبراهدو غالاباغان تاردا لاباغان Thank you Father hallelujah بقى No more lack of هيوت ناس كبول hallelujah بقى No more lack of هيوت يبول hallelujah زغول لنا نجار يلن بولو hallelujah دسعنا نجار يلن بولو hallelujah زغول لنا نجار يلن بولو hallelujah بقى رابوتا كالاباغان تبرادا لاباغان እግዚአብሔር ንጻድቅ ይባርክ ሆይ ሃሌሉያ ከም ቦታጋ ብጸጋ ይሆብ ዝብል ቀረ ሃሌሉያ በቃ ዛፑታ ካያላ ባጋንታ ሬቤገን ተብራዳ ላባጋን ተብራዳ ላባጋንዳ ሃሌሉያ እቲ ካብ ኣፍካ ዝወጽእ ቃል ቅቕንዕ ረእ ሕጂ ሃሌሉያ እቲ ካብ ኣፍካ ዝወጽእ ቃል ኣምላኽ ከስልጥ ረይ ሃሌሉያ ጥርሑ ኣይምለስን ሃሌሉያ ከቕንዕ ከስለጥ ኣይምለስን ሃሌሉያ ማካታ ካራዳ ላባጋንድሬ hallelujah ze pradu paradala baganda yes hallelujah ይመርጽ አለሁ ቦለ ሃሌሉያ በቃ ናብ ቃሉ ከቀልብ ይመርጽ አለሁ ቦለ ሃሌሉያ በቃ no more distraction ቦለ ሃሌሉያ በቃ no more bad news ሃሌሉያ በቃ yes አነግና ነቱ ጽቡቕ ዜና ነው ከቀልብ ይመርጽ አለሁ ቦለ ሃሌሉያ ጽቡቕ ዜና አለ ቃል አምላክ ብለካለሁ ሃሌሉያ good news ሃሌሉያ good report zaputa kalabaganta good report Woo! Thank you Father hallelujah Maji paradala bagandre lebegen tobradala bagan tobradala baganda say hallelujah እስከ ፍሎ ግቦር መንፈስ lebegen tobradala bagan tobradala bababaye Whoa thank you Father hallelujah Yes hallelujah ናብ ቃሉ ከቀልብ ይመርጽ አለሁ ቦለ hallelujah Yes እትጽኑዕ ዝሃቆኑ አባኻ ስለተማሕፀነ በቃ አባኻ ፎከስ ዝገበር ኦምሩ በኦምሩ ሃሌሉያ ብናትካ ቃልጥራይ ስለዝሓስብ ሃሌሉያ ብሰላም ሁወ ብሰላም ትሕል ወይ ሃሌሉያ አቱ ሰባት ሃሌሉያ በቃ ሓጎሰይ ብዙሕ ይበሉ ሃሌሉያ በቃ ሰላመይ ከም ዋሕዝ ማያት ይበሉ ሃሌሉያ ሓጎሰይ ዓዚ ብዙሕ ይበሉ ሃሌሉያ እዚ ሓጎስ እዚ ካባይ ዝወስዶ የለን በሉ ሃሌሉያ ከዕልል ይመርጽ ኣለኹ በሉ ሃሌሉያ ከመስግን ይመርጽ ኣለኹ በሉ ሃሌሉያ ألل كبل يمرز على خبوله هاللويا صبوا زينة خب كلام لك تراك حسب يمرز على خبوله ما جي بارادادا يلي برودولبوس ريبا بابا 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 لا برودولبوس إبراهيم قالا باغان ترادا لا باغان زكاتو برادا لا باغانتو سي هاللويا أنا عبز علم زامر كابز علم زي يكون كل بوله هاللويا نعي قال عملاخ دي ديفاين زغبرن بوله هاللويا قال عملاخ تسفاتات عملاخين عايز غلصن بوله هاللويا بقى نعي ديفاين زغبرن هاللويا everything is subject to be changed hallelujah كل ነገር ተቀያያራ hallelujah በቃ ራፑዜ ፕራዱ ፓራዳላ ባጋንዳ ካቶ ፓራዳላ ባጋንታ say hallelujah
Lebaganto brada la baganta. Lebegento brada la baganta rada la baganta. Ripa pa ba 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 ba. Ziman toro de lebogro de lebogonta. Yes, hallelujah. Yes, أنا خاب عملك إسكبول هاللويا بك. تزار بوز خالص هاللويا. أنا خاب عملك إسكبول هاللويا. كابتب عالم زول أباي زول يعببول هاللويا بك. تزار بوز خالص. أنا خاب عملك يبول هاللويا. تزارب سبيل اللي لخو هاللويا. أنا خاب عملك يبول هاللويا. كابتب عالم زول فرحي هاللويا. كابتب عالم زول سنة. كابتب عالم زول تنكت. كابتب عالم زول حمام هاللويا. أباي زول يعببولو. سنة سعيرة يوم اللخبول هاللويا. I overcome بولو هاللويا. I overcame بولو هاللويا. I overcome بولو هاللويا. ما زوبرادا لا باغانتا. تزارب هاللويا بك. زباتا كايا لا باغانتا. ريبا ماما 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 مايا. I overcame hallelujah. Greater is he who is in you hallelujah. Greater is he who is in you than he who is in the world hallelujah. كابتم عالم زولس عباق زولو يحبي hallelujah. زكاتايا أتخلو دقيق لك hallelujah. كل نيشتيب لك hallelujah. زابوتا كايا لا باغانتا ردا لا باغاندا. لابوزي hallelujah. لوم الزلنا ويزدرو نقبرنا كمنفساو عالم هاللويا. قال عملاق بمثل سالنا نبقى العملاق فوكس بمقبرنا زلنا قر كمنفساو عالم كمنفسنا نصحب علينا هاللويا. جي برادو بارادا لا باغانتا زاما غاتاي هاللويا. يس أتم ندم تقالوا تسمعوا ملاختي هاللويا. يس ملاخت اكزابير ابسراحيم هاللويا. نا اكزابير ملاختي ابعيهم هجا هاللويا بك. Rapuze pradu karada la baganta brada la baganta. Je pataye. Yes, hallelujah. Yes, sabon parada la baganta. Say hallelujah. Elilta khona la betay bolo hallelujah. Sahaq khona la betay bolo hallelujah. Elilta khona la betay bolo hallelujah. Sahaq atwa betay bolo hallelujah. أنت هنا لا بيتي بولو هاللويا. ساعة بيتي بولو هاللويا. عفاي بسحاب كان أفريد بأنت أكزابير ملي وي بولو هاللويا. عفاي بسحاب كان أفريد بأنت ملي وي بولو هاللويا. ما جي بارو برادا لا باغانتا. كاتو براديا لا باغانتا. براديا لا بابا باغانتا. say hallelujah. عفنا كمبرعي كنتف صحافيلو هاللويا. عفاي كمبرعي كنتف صحافيلو هاللويا. زاكوتا يالا. يس كاب عفايلو هاللويا. برتو صحافيلو هاللويا. يس كاب كنافري هاللويا. كاوشتاي صبو نغرات يفلفليلو. كاوشتنا صبو نغرات يزفلفل. درسانا تايدما نتنغوس. ألل بلا ليل هاللويا. عفاي دما كمبرعي كنتف صحافيلو هاللويا. ما جي بارو دالا باغانتا. لومي أحواتي هاللويا. زفتر نجر على هاللويا. كريت زخون نجر على هاللويا. كريت زخون نجر على. كريت زخون نجر على. زفتر نجر على هاللويا. سجاز لبس نجر على. يا سجاز لبس نجر على. آيا باغاتاي. لومي هاللويا. manifestation speed up نقول لنا هاللويا بك. Yes, أنا زبلة speed up hallelujah بكام. Yes, finance cap speed up multiply يخون hallelujah. أنا hallelujah. سلام يخون لك hallelujah. دحين يمسح لك سيسر hallelujah. دحين يمسح لك بهوتك hallelujah. جي برادو برادا لا باغانتا. Yes, hallelujah. تسمع مع مستقال أملا hallelujah. مستقالو تسمع معيلو هاللويا بك. مستقالو تسمع معيلو هاللويا بك. مستقالو تسمع مع سيسر هاللويا. راكاتا يا لا باغانتا ردا لا باغاندا. زاندا ردا لا باغانتا. يس هاللويا. أنا سيستم ناي كندا ديفاين أي قبرني بولو هاللويا. سيستم ناي كندا أيقل صنني بولو هاللويا بك. راكاتا يا لا باغانتا. I am financially debt free بولو هاللويا. كاب عدا وزو حراي بولو هاللويا. عدا يزبله كله تخافيلو يبولو هاللويا. Yes, financially debt free بولو هاللويا بك. راكو بارادا لا باغاتا يا لا باغاندا. زابورا لا باغاندا. يي هاللويا. زكللللللللل.
ማካታ ያላ ቦሮዶሎ ቦጎንዳ say hallelujah በቃ ማጂ ፕራዶ ፓራዳ ላባጋንታ yes አታስብ hallelujah ካቶ ፕራዳ ላባጋንታ yes ምንነት ካፍለት ሎሚ hallelujah ዝተቀመጥ ካሉ ቦታ ፍለት hallelujah አውቶሪቲ ካፍለት hallelujah መሰል ካፍለት hallelujah ራፑራ ዳላባጋንታ you are extraordinary person hallelujah you are peculiar hallelujah በቃ you are peculiar ብለካለው hallelujah you are peculiar ብለካለው hallelujah በቃ አለት አምላክ ዘሪያ አምላክ ዲኤንኤ አምላክ ዘለቀ hallelujah በቃ አለት አምላክ ዘለቂ ዘሪያ አምላክ ዘለቂ hallelujah በቃ ያ ፓታዬ I shall never fail እስከቦለ hallelujah በቃ I shall never fail bolo hallelujah beka I shall never fail bolo hallelujah beka yes no more failure it abay bolo hallelujah ውድቀት አይፈጠኔ bolo hallelujah ዓለም ያይኮነን bolo hallelujah beka መንነቴ ያይኮነን ውድቀት bolo hallelujah ዛፑታ ካያላ ባጋንዳ አቱብ ሰባ ተዛረብ hallelujah ማካታ ካየ ዛሞ ቶሎ ቦሎ ቦሮደለ ቦጎንታ manifestation speed አብኾን ሪያለሁ hallelujah beka yes hallelujah manifestation speed up hallelujah በቃ ሎሚ ድጸለኻ የዘበለ ጸሎት ዝበኻ የዝበኻ ይለሙ hallelujah በቃ ሪፓሮ ብራዳላ ባጋን ታራዳላ ባጋን ጸላትኻ ዳዎም አብአፎም ክሳብ ዝገብሩ hallelujah ጸላትኺ ዳዎም አብአፎም ክሳብ ዝገብሩ hallelujah በቃ ከመይሉ ኮይሉ ለሕሳብ ዝብሉ ከመይሉ ኮይሉ ለሕሳብ ዝብሉ hallelujah በቃ ራኩ ፓታየ wow hallelujah je pradu paradala bazopondra le pradu garadala baganto bradala baganta kradala baganta sabu paparadala baganta እስከተሱ ሀብዘለኹም ቅዱሳን hallelujah በቃ je pradu kala baganta radala baganta zi pradu garaba babababai yes hallelujah ካብቲ ዓለም ዘሎ አባይ ዘሎ ይዓብስ ከበለ hallelujah በቃ ካብቲ ዓለም ዘሎ አባይ ዘሎ ይዓብ በለ hallelujah ስለዚህ ሰየረየም አለኹ በለ hallelujah በቃ yes ሽግራት ከተዛይሩ ራእዮ hallelujah ወዲቁ ራእዮ hallelujah ሰንከልከሊሉ ራእዮ hallelujah በቃ ተላይሉ ራእዮ hallelujah በቃ ዛፑታ ካያላ ብራዳላቦስ ማጂ ፕራዶ ካላባባባባባያ hallelujah መንፈስ ቅዱስ ለፕራዶ ጋራዳላቦስ wow hallelujah yes hallelujah ዝቅጽል ምዕራፍ ናይ ህይወተይ ናይ ምስጋር ዓመት ይስከበሉ hallelujah በቃ ዝቅጽል ምዕራፍ ናይ ህይወተይ ናይ ካህሳ መዓልታት ይስከበሉ hallelujah ዝቅጽል ምዕራፍ ናይ ህይወተይ hallelujah ናይ ካህሳ መዓልታት ይበሉ hallelujah ዝቅጽል ምዕራፍ ናይ ህይወተይ ናይ ምስክርነት መዓልታት ይበሉ ዝቅጽል ምዕራፍ ናይ ህይወተይ hallelujah yes ጸሎተይ ዝምለሰሉ ተመልሱ ዝሬ ይበሉ hallelujah ዝቅጽል ምዕራፍ ናይ ህይወተይ ናይ እቶት መዓልታት ይበሉ hallelujah በቃ ራፑዜ ፕራዱ ካላባጋንድራ ጂ ፕራዶ ፖሮደለቦስ ይባህዱ ፕራዳ ላባጋንታ ሎሚ ጸላይ ዝሓሰቦ ካንስል ንገብረለና hallelujah ሎሚ hallelujah እትን ንዓኺ ክወቅአሉ ተሰራ አጽዋር ኩሉ አይጠቅምኒ ብሎለና hallelujah every weapon shall never prosper in you hallelujah every weapon that is formed against you shall not prosper hallelujah we cancel it hallelujah በቃ we cancel it hallelujah በቃ ንውድቀት ካን ሞት ካስተሐሰበ hallelujah ሎምግና ምቅጻል hallelujah say hallelujah la purada la bagantre thank you Jesus hallelujah whoa hallelujah ተመስገን ኢየሱስ wow hallelujah yes hallelujah wow hallelujah thank you Jesus yes hallelujah yes መንፈስ ቅዱስ yes ናይ እግዚአብሔር መላእክቲ hallelujah thank you father hallelujah በቃ yes hallelujah በቃ good news hallelujah good news hallelujah በቃ good news is coming hallelujah በቃ ጽቡቅ ዜና ቦልስ hallelujah በቃ good news is ahead of you hallelujah በቃ ማዕጾ ገዛኻ ክኾካ ይሪአለኹ hallelujah በቃ ማዕጾ ገዛኻ ክኾካ ይሪአለኹ hallelujah በቃ ደብዳቤ ዝሓዙ መላእክቲ ይሪአለኹ hallelujah በቃ good news hallelujah yes ሳካታያ yes ቴሌፎን ክድወለልካ ይሪአለኹ hallelujah ኢሜል ክጽሐፈልክ ይሪአለኹ hallelujah
good news is kabel hallelujah beka good news hallelujah beka the enemy is loser bol hallelujah good news bol hallelujah beka woo ay japatakaye le prado kalabagata yes misqalu ተሰማማ hallelujah agree with his word hallelujah misqalu ተሰማማ sister hallelujah rabagatakaya labaganta ንስኽ ስምዒት ኣይኮንክን ሃሌሉያ ንስኻ ሓሳብ ኣይኮንካን ሃሌሉያ ንስኺ መንፈስ ኢኻ ሃሌሉያ ናይ ውሽጣዊ ሰብ ኢኻ ንስኺ ሃሌሉያ እቲ ካብ ቃል ኣምላኽ ዝተወለድኪ ብህያውን ንዘለዓለም ዝነብር ቃል ኣምላኽ ካብ ዘይጠፍእ ዘርኢ ዝተወለድኪ ኢኻ ሃሌሉያ from the incorruptible seed incorruptible seed ዝተወለድኪ ኢኻ ንስኺ ሃሌሉያ that's why ክትወድቅ ዘይትኽእል ኢኻ that's why ሃሌሉያ ሰንከልከል ክትብል ዘይትኽእል ኢኻ that's why hallelujah ክትሐም ዘይትኽእል እያ that's why hallelujah ጸልማት ክረኽበክ ዘይክእል hallelujah ካቶባ say hallelujah thank you Jesus oh መንፈስ ቅዱስ yes ትድሰምዓን ብድሓን ከነብር ኢልዋ ንኹፉ ከይፈርሕ ድማ ካዲ ኢልዋ hallelujah yes thank you Father hallelujah say thank you Father so yeah let's praise God hallelujah ዘምሩ እስከ ሃሌሉያ አቢኻ ሃሌሉያ ክቡሪኻ ሃሌሉያ ስልጡኒኻ ሃሌሉያ አቢኻ ሃሌሉያ ግኑኒኻ yes ዘምሩ hallelujah say hallelujah ታኩሉ አምሮ ዝበል ሰላም አካታ ሬፓሩ ብራዳላ ሌባራዳላ ባጋቶ ብራዳላ ባጋን yes ዘምሩ ምስ መንፈስ hallelujah ፍለው ግበሩ hallelujah say መንፈስ ቅዱስ hallelujah ቅራፍ ዘበለ ካብ አእምሮ ሰብ ይልዓል ሃሌሉያ እንዳዘመርኩም ሃሌሉያ ቅራፍ ዘበለ ሃሌሉያ ዣካታ ካያላ ባራዳላ ባጋንታ ቅራፍ ዘበለ ሃሌሉያ ሊሚቴሽን ዘበለ ሃሌሉያ መጥርጣር ዘበለ ፍርህ ዘበለ ሃሌሉያ ለመግና ብርሃን ናብ አእምሮኩም አትሉ ሃሌሉያ ብርሃን ይልቀቃል ናብ አእምሮኩም ሃሌሉያ thank you Jesus say hallelujah hallelujah كبوريغ hallelujah
ጋታ ብራዳላ ሃሌሉያ ግኑኒ ሃሌሉያ ብርቱኒ ዝኾነ ናይ ጥዕና ፀገም ዘለኩም ናብ ዝምጽእ ክጽልየልኩም ሃሌሉያ ዝኾነ ናይ ጥዕና ፀገም ኣብ ስጋኩም ዘሎ ሃሌሉያ በቃ ኢየሱስ ሃሌሉያ ዝልቀቕ ፈውስን ሃሌሉያ ዝልቀቕ ካብ እግዚአብሔር